ደሓን ዶ ኣለኹም? ዘይረኸብኩኹም ዘበልኩም። ጎይታ ይባረኽ። ስሙ ይባረኽ እግዚኣብሔር። ጥዑም መንፈስ፣ ጥዑም ጉባኤ ኣምላኽ። እስከ ነመስግኖ። እስከ ዝተሓጎሰ ተሎ ንጎይታ ከም ድልየቱ ገይሩ የመስግኖ። ሃሌሉያ። Thank you, Jesus. God is so good. ሃሌሉያ። Thank you, Lord. ሃሌሉያ። Thank you, Jesus. Thank you, Jesus. We praise you, we praise you, we praise you. የሱስ ስምካ ይባረኽ። መመሊሱ ጥዕመኒ ኣሎ፣ መመሊሱ ኣእምሮይ ተሓዲሱ፣ ሰላመይ መሊኡ ፈሲሱ፣ ክርስትና ጥዕመኒ ኣሎ፣ ልበይ ብሰላም እግዚኣብሔር መሊኡ ኣሎ። ዓጊበ፣ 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 ኣነስ ብኢየሱስ ኩሉ ረኺበ። ዓጊበ፣ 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 ብህያው ቃሉ ተጸናኒዐ። ሃሌሉያ። ስሙ ይባረኽ እግዚኣብሔር። ብጎይታ ኩሉ ሳዕ ተሓጎሱ። ብጎይታ ክንዲ ሳዕ ተሓጎሱ። ብጎይታ ኩሉ ሳዕ ተሓጎሱ። ስምኩም ኣብ ሰማይ ስለ ዝተጻሕፈ ልዕሊ ኩሉ ተሓጎሱ። ጎይታ ይባረኽ። ኣሜን። ኣብ ምድሪ ዝሰለጠ ተሰለጠ ክንድቲ ኣብ ሰማይ ዝጽበየና ዘሎ ክብሪ ኣይከውንን። እግዚኣብሔር ይባረኽ። እቶም ደቀ መዛሙርትስ እንዳተሓጎሱ መጺኦም፣ ኣጋንንቲ ብስምካ ተመሊኾሙልና እኮ፣ እቲ ዝበልካዮ ኮይኑ ኢሎም። እሱ ግን ጽቡቕ፣ ያ፣ ከምኡስ ይኸውን እዩ። ግን ዝበለጸ ኣሎ ካልእ ዘሐጉስ። ስምኩም ኣብ ሰማይ ተጻሒፉ ኣሎ። ብጎይታ ክንደይ ሳዕ ተሓጎሱ? እስኪ በሉ። ኩሉ ሻዕ። ብዘበን ኮሮና ተሓጎሱ። ኣሜን። ኣብ ምድሪ ዝመጸ ይምጻእ፣ ተሓጎሱ። እዚ ገደደ ክመጽእ ይኽእል እዩ። We don't know። ምድሪ እንዳኸፍአት እያ ትኸይድ ደላ፣ ዓለም እንዳኸፍአት እያ ትኸይድ ደላ። ንዓና ግን ፀሓይ ጽድቂ እንዳበረቐልና እዩ ዘሎ። ጎይታ ኢየሱስ ብሰማይ እንዳመጸ እዩ ዘሎ። ኣሜን። ናትና መዓልቲ እንዳጀመረ እዩ ዘሎ፣ ናይ ዓለም ከኣ እንዳጸልመተ እዩ ዘሎ። እኖ ጣቓ ንምድሪ የጎልብባ ኣሎ ኢልዋ ኣብ ኢሳያስ ድሕሪ ኣንቢብና፣ ጣቓ ይመጽእ ኣሎ ኢልዋ፣ ይሽፍና ኣሎ ነዛ ምድሪ። ንስኺ ግን ተንስእ ብርሂ፣ ምኽንያቱ ክብሪ እግዚኣብሔር ወጺልኪ። እግዚኣብሔር ይባረኽ። ኣሜን። ንሕና ኣብ ብርሃን ኢና ንነብር። ጸልማት ዘይጽልምቶ ክብሪ ዝሓዝና እግዚኣብሔር ዘለና ህዝቢ ኢና። ኣምላኽ ይባረኽ። እንቋዕ ናይዚ ጎይታ ዝኾንና። እንቋዕ ናይ ኢየሱስ ኮንኩም ኣቱም ኣሕዋተይ። እንቋዕ ኢየሱስ ሃለወና። ኢየሱስ ዝብርሃና ህዝቢ። ዋው! ኣብ ሰማይ ፀሓይ የለ፣ መብራህቲ የለ፣ ሉቺ የለ። ኢየሱስ ወዲ ኣምላኽ ዝደመቐ መግለጺ ዘይብሉ በዚ ናይ ምድሪ መዐቀኒ ዘሎ ብርሃናት። ለይቲ የለኡ፣ ድቃስ የለ፣ ድኻም የለ፣ ኮሮና የለ። ጎይታ ይባረኽ። ኢየሱስ ጥዑም። ስሙ ይባረኽ። ሕጂ እዚ ኢየሱስ ዝጠዓምናዮ ነቶም ካልኦት ከኣ ዘይጠዓሙስ ክንነግሮም ግዴታ ኣለና እዩ ዘሎ ናይ ሎሚ መልእኽትና። ኣሜን። ትማሊ ጀሚርናዮ ኢና፣ ሕጂ ከኣ ክንቅጽል ኢና። ንጸሊ እስከ ብሓንሳእ ኮይንና። ጎይታ መሃረና፣ ተዛረበና ኣብ ልብና። ዋላ ኣነ ብዘይተዛረብክዎ ክዛረበኩም ይኽእል እዩ እግዚኣብሔር። ብድላዩ እዩ ዝዛረብ እግዚኣብሔር። ሃሌሉያ። Thank you, Jesus። የሱስ እባርኸካ ኣለኹ፣ ንስኻ ጥዑም ስለ ዝኾንካ፣ ህያው ስለ ዝኾንካ፣ ኣብ ማእኸልና ስለ ዘለኻ ጎይታ፣ ኣብ ልብና ስለ ትነብር ተመስገን። ርሑቕ ስለ ዘይኮንካ ስምካ ይባረኽ። ሃሌሉያ። ካብ ትንፋስና ትቐርብ ስምካ ይባረኽ። ኣታ ዝጠዓምናካ ጥዑም፣ ኣታ ዝተሰከምካና ህይወት የሱስ፣ ጎይታ ነቶም ዘይጠዓሙኻ፣ ጎይታ ነቶም ኣብ ጸልማት ዝነብሩ እግዚኣብሔር፣ ጎይታ ነቶም ጸልሚትዎም ዘሎ እዚ ብርሃን እዚ ክነካፍል ብስም የሱስ ንዓይን ኣሕዋተይን ጸጋኻ ይብዝሓልና። ክንትንስእ ጎይታ፣ ከምቲ ንስኻ ማለትካ ኮይኑ ኣብ ልብኻ ዘሎ ጾር ከምኡ ክስምዓና ጎይታ፣ ከምቲ ንስኻ ትሪኦም ንሰባት ከምኡ ክንሪኦም ደግፈና እግዚኣብሔር። ከምቲ ንስኻ ትሪኦ ንዘለኣለማውነት ከምኡ ክንሓስቦ ከምኡ ክንርኢ እሞ ጎይታ ክንፈጥን ደግፈና። ብቃልካ ተዛረበና፣ ማእኸልና ቃልካ ይፍሰስ፣ መንፈስካ ይደግፈና ብስም የሱስ ኣሜን። ካብታ ትማሊ ደው ዘበልክዋ ክቕጽል እየ። ነቶም ትማሊ ዘይነበርኩም እንታይ ኢና ተማሂርና? ብዛዕባ ወንጌል እዩ ደሎ እቲ ርእስትና። ባይታ ምንቕቓሕሲ እንታይ ኢልና? ምንቕቓሕሲ ካብ ልቢ ነፍሲ ወከፍ እዩ ዝጅምር። ንሕና ተዘይተነቓቕሒና ንኻልኦት ከነነቓቕሕ ኣይንኽእልን ኢና። ክርስቶስ ኣብ ልብና እንድሕር ዝነድድ ዘየለ፣ ከምቲ ንሰብ ገላትያ ዝበሎም፣ ክርስቶስሲ ካብ ልቦም ሃሲሱ ኣይኮነን። መጀመርያስ ክርስቶስ ከም ስቑል ኮይኑ ይረኣየኩም ነይሩ፣ ሕጂ ግን ከምኡ ኣይኮነን ኢልዎም። ስለዚ ክርስቶስ እንድሕር ድረኣየካ ኣሎ ኮይኑ፣ ሃልሃል ዝብል ፍቕሪ ብልብኻ ኣሎ ብዛዕባ ጎይታን እቲ ጎይታ ዝገበሮን እቲ ዘለኣለማውነትን እንድሕር ትሓስብ ኮይንካ፣ እንድሕር ንስኻ ትነድድ ኣለኻ ኢኻ ተመሓላልፍ ማለት እዩ። እግዚኣብሔር ኣምላኽ ይባረኽ። ዝሞተ ሓውስ ኣይላባዕን እዩ፣ ኣይከይድን እዩ ናብ ካልእ ገጹ። ስለዚ ንሕና ንባዕልና ክንነድድ ኣለና፣ መጀመርያ እቲ ሓሳብ ዝነበረ። ስለዚ ኣብ ማእኸልና ቅዱስ ህይወት፣ ንእግዚኣብሔር ዝማርኽ፣ ኣምላኽ ኣብ ማእኸልና መጺኡስ ክሰርሕ ዝገብሮ ዓይነት ህይወት ክህሉ ኣለዎ። ኣምላኽሲ ኣብታ ቀዳመይቲ ማሕበርሲ ነፍሳት ይውስኽ ከም ዝነበረ ኢና ርኢና ኣብ ግብሪ ሃዋርያት። ሕጂ ኣብ ኩሉ እቲ ህዝቢ ኸዓ ሞጎስ ነይርዎም፣ ዕድል ነይርዎም፣ እግዚኣብሔር ዝድሕና ነፍሳት ይውስኽ ነበረ። ሕጂ እግዚኣብሔርሲ ምስኦም ኮይኑ ይዓዪ ነይሩ። ምሳና ኮይኑ ክዓዪ ተኾይኑ እግዚኣብሔርሲ ክኣምነና ኣለዎ፣ ምስኡ ክንሰማማዕ ኣለና፣ ብቑዓት መሳርሕቲ ክንኮነሉ ኣለና ማለት እዩ። ስለዚ ንእግዚኣብሔር ዝበቅዕ ህይወት ክህልወና ኣለዎ። ኣብ ንሓድሕድና ድማ ሃልሃል ዝብል ፍቕሪ ክህልወና ኣለዎ ኢና ርኢና። ንሓድሕድና እንተተፋቐርናስ ኣምላኽ ኣብ ማእከልና ይነብር ተጻሒፉ ስለ ዘሎ ኣብ ዮሃንስ። ኣብታ ቀዳመይቲ ማሕበር ከኣ ከምኡ እዩ ነይሩ። ኣብ ማእከሎምሲ እዚ ናተይ ክሳዕ ዘይበሃሉ ሓደ ልብን ሓንቲ ነፍስን ከም ዝነበሩ ኢና ርኢና። ሕጂ ከምኡ ክኸውን ኣለዎ ኣብ ማእከልና ኣምላኽ ክሰርሕ ተኾይኑ። ተዘይሎ ንሕና ካብቲ ናይ እግዚኣብሔር ስታንዳርድ እንድሕር ጎዲልና እግዚኣብሔር መዓይቱ ገይሩስ እሙናት ገይሩ ኣይቆጽረናን እዩ ማለት እዩ። ስለዚ ቅድሚ ኩሉ ኢሉ ብዛዕባ እቲ ህይወት ዝምልከት ቅድሚ ኩሉ ኣብ ጴጥሮስ ከም ዝብሎ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። ብህይወት ዝምልከት ክንምዘን እንተኾይንና ቅድሚ ኩሉ ክትስራዕ ዘለዋ እንታይ እያ? ናምበር 1 ተራ ፍቕሪ ኣይኮነን። ሃልሃል ትብል ፍቕሪ ኣብ ማእከል መን? ኣብ ንሓድሕድኩም። ሕጂ ብዛዕባ እቶም ኣመንቲ እዩ ዘገድስ ማለት እዩ። ቅድሚ ንኻልኦት ምፍታውናስ ንሕና ንሓድሕድና ክንፋቶ ኣለና። እንታይ ዓይነት ፍቕሪ? ሃልሃል ሃል ከምዚ ትቒላ ከምዚ እንታይ እሞ እታ ክትጠፍእ ዝደለየት ጭልምልም ትብል ሓዊ ኣይኮነን ድብል ዘሎ። ከመይ? ሃል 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 ካልኦት መጺኦም ዝስሕኑላ ፍቕሪ ክትህሉ ኣሎ ኣብ ማእኸልና። ኣሜን። ሕጂ ነፍሲ ወከፍናስ ኮንትሪቢዩት ክንገብር ኣለና ነዛ ፍቕሪ እዚኣ። ሕጂ ፍቕሪ ብምንታይ እያ ትመጽእ መስለኩም? ጳውሎስ ከም ዝገለጻ ፍቕሪ ብጻዕሪ እያ ትመጽእ። ጻዕሪ ፍቕርኹም ኢልዎም ኣሎ ንሰብ ተሰሎንቄ። ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም። ሰለስቲኤን ብሓንሳእ እየን ዝሰርሓ። ፍቕሪ፣ እምነት፣ ተስፋ። ስለዚ ተስፋ ክትበጽሓ ትዕግስቲ የድልየካ። ፍቕሪ ከተጥሪ መስዋእቲ ክትከፍል ኣለካ። እምነትካ ክትሰርሕ ከኣ ግብሪ ክህልዋ ኣለዎ። ኣሜን። ስለዚ ፍቕሪ እንታይ የድልያ እየ ድብለኩም ደለኹ? ጻዕሪ እስኪ በሉ። ጻዕሪ፣ እስኻስ ትኸፍሎ መስዋእቲ ኣሎ ማለት እዩ። የሱስ መስዋእቲ ከፊሉ እዩ ዓዲግና። ንሕና ኸዓ መስዋእቲ ንኸፍል ሰባት ተኾይንና ኢና ፍቕሪ ነጥሪ ወይ ከዓ ነታ ፍቕሪ ንሕልዋ። ስለዚ ንፍቕሪ ሰዓብዋ ኢልዎም ንሰብ ቆሮንጦስ። ናይ ትማሊ እየ ዝደግም ዘለኹ። ኤኒወይ፣ ነቶም ዘይነበርኩም ምእንቲ ክልክም ኢለ እሞ ሓድሽ ጥቕስታት ከዓ ባዕሉ ይመጽእ ኣሎ፣ ኣነ ዘይሓሰብክዎ። ጎይታ ይባረኽ። ስለዚ ኣብ ኣገልግሎትና ብቕድሚ ትማሊ ዝተምሃርናዮ ብዛዕባ ጸሎት እንዲ ነይሩ። ኣብ ኣገልግሎት ናምበር 1 ክስራዕ ዘለዎ እንታይ እዩ? እስኪ በሉ። ጸሎት። ኣብ ቀዳማይ ጢሞቴዎስ እንታይ ተማሂርና? ምዕራፍ 2 ቅድሚ ኩሉ፣ ቅድሚ ምዝማር፣ ቅድሚ ምስባኽ፣ ኩሉ እቲ ካልእ ኣገልግሎት ስርዕዎ ኢኹም። ሃራይ እቲ ንገብሮ ኣብ ቸርች ኣክቲቪቲ ቅድሚኡ ክስራዕ ዘለዎ ናምበር 1 ቅድሚ ኩሉ ጸሎትን ልማኖን ምህለላን ምስጋናን። ስለዚ ቅድሚ ኩሉ ኣገልግሎት ዝስራዕ ናምበር 1 በሉለይ። እስኪ ድገምዎ። ናይ ጸሎት ጉጅለ ጥራሕ ድዮም ዝጽልዩ? ከምኡ ኣነ መጽሓፍ ቅዱስ ኣየንበብኩን ጸሎት ጉጅለ ዝበሃሉ። ኤኒወይ፣ ኣይተሓዙለይ። ፍቓደኛ ሰብ እዩ ዝጽሊ። ኣሜን። ኤቭሪባዲ ክጽሊ ዘለዎ። እታ ማሕበር ትጽሊ ነበረት እያ ኣነ ኣንቢበ ኣብ ግብረ ሃዋርያት። እታ ማሕበር መን? እታ ማሕበር ትጽሊ ነበረት። ጴጥሮስ ተኣሲሩ ከሎ እታ ማሕበር ሰሊኡ ንኣምላኽ ኩሉ ሳዕ ከየቋረጸት ትጽሊ ነበረት። ብጸሎት ጸኒዖም ነበሩ። ስለዚ ነፍሲ ወከፍና ብዛዕባ ጸሎት ኤክስኪውዝ የብልናን። ናይ ጸሎት ጉጅለ ስራሕ ኣይኮነን። ናይ ነፍሲ ወከፍ ኣማኒ። ኣሜን። ስለዚ ካብ ኩሉ ኣገልግሎት ቀዳማይ ጸሎት እዩ። ካብ ኩሉ እቲ ናብራ ናይ ክርስትና ኸዓ ቀዳማይ እንታይ እዩ? ፍቕሪ እዩ። ሕጂ ብቅድስና እንድሕር ነርና እግዚኣብሔር ኣብ ማእከልና ክሰርሕ ኣይጽግሞን እዩ። ጎይታ ይባረኽ። ስለዚ ትማሊ ዝረኣናዮ እየ ዝደግሞ ዘለኹ። ስለዚ ንምንታይ ኢና ክንምስክር ዘለና ኢልና ድሕሪኡ ቀጺልና ኸዓ ትእዛዝ ስለ ዝኾነ፣ ንእግዚኣብሔር ስለ ንፈርሆ። ፍርሃት እግዚኣብሔር ፈሊጥናስ ንሰብ ነረድኦም ኣለና ኢሉ ጳውሎስ። ስለዚ እግዚኣብሔር ኣዚዙ እዩ፣ ንጉስ እዩ፣ ኪዱ ኢሉ እዩ። ስለዚ ነዚ ንጉሳዊ ትእዛዝ እዚ ክንገብሮ ኣለና ማለት እዩ። ንእግዚኣብሔር ዝፈርሆ ሰብ የኽብሮ። ብድሕሪኡ ዝረኣናዮ ድማ ዓስቢ ስለ ዘሎ፣ ንኣምላኽ ስለ ነፍቅሮ ኢልና ቅድም፣ ስለ ንፈርሆ፣ እንደገና ስለ ነፍቅሮ። እግዚኣብሔር ብዝድሕኑ ነፍሳት ስለ ዝሕጎስ እሞ ስለ ነፍቅሮ ክንእዘዞ ምእንቲ፣ ከነሕጉሶ ምእንቲ ነፍሳት ከነምጽእ ክንወፍር ኢና ማለት እዩ። ንእግዚኣብሔር ክሕጉሶ ዝደሊ ተሎ ኣበይ ክውዕል እዩ ሰብ? ምኽንያቱ ሰብ ብዝደሓነ ቁጽሪ ኣብ ሰማይ ፌስታ እዩ ዝኸውን። ሓንቲ ነፍሲ ብዝደሓነት ቁጽሪ ኣብ ሰማይ ፌስታ እዩ ዝኸውን፣ ሓጎስ ማለት እዩ። ስለዚ ንእግዚኣብሔር ዘሐጉሶ ሰብ ክሓስብ እንድሕር ድኽእል ኮይኑ ነፍሲ ከምጽእ ክውዕል ኣለዎ ማለት እዩ። መስኪሩ ዘምጽአ። ስለዚ ንኣምላኽ ምእንቲ ከነሐጉሶ ክንምስክር ኣለና። ሳልሳይ ከዓ እንታይ ኢለ? ኣብ ሰማይ ክዓስቢ ኣለና። እቶም ንብዙሓት ናብ ጽድቂ ድመርሑስ ከም ከዋኽብቲ ኣብ ሰማይ ክበርሁ እዮም ኢሉና። ኣምላኽ ይባረኽ። ስለዚ ኣብ ሰማይ ከዓ ምስ ከድናስ ናይ ምድማቕ ብርሃን ፍልልይ ክህልወና እዩ። ናይ ገሌና ብርሃን ጭልምልም ክብል እዩ። ኣብ ሰማይ እየ ድብለኩም ደለኹ። ናይ ገሌና ብርሃን ከዓ ማሕ ዝበለ ድሙቕ ክኸውን እዩ ማለት እዩ። ሕጂ እቲ ስልማይ ከዓ እቲ ክብሩ፣ እቲ ኣብ ሰማይ ትቕበሎ ሽመት ሲ ኣብዚ ምድሪ እዚ ብዘበርከትካዮ ንመንግስቲ ኣምላኽ ኢኻ ትቕበል ማለት እዩ። ስለዚ ነፍሲ ወከፍና ኣብ ቅድሚ ኣምላኽ ክንገሃድ ኢና፣ ጸብጻብ ከዓ ክንህብ ኢና ማለት እዩ። ብዛዕባ እቲ ኣብ ምድሪ ዝገበርናዮ ሰናይ ዝገበረ ክቕበል እዩ ዓስቡ፣ እከይ ዝገበረ ድማ ክቕበል እዩ ዓስቡ። ስለዚ ከምኡ ተማሂርና ትማሊ ማለት እዩ። ሎም መዓልቲ ድማ ብራብዓይ ንሪኣ። ትማሊ እንታይ ኢለ? ትእዛዝ እዩ። ንኣምላኽ ስለ ነፍቅሮ ዓስቢ ስለ ዘለና ክንምስክር ይግብኣና። ሎሚ ከዓ ንሰባት ስለ ነፍቅሮም ኢለ ክጅምር እየ ማለት እዩ። ብኡ ድማ ክቕጽል እየ። ንሰባት እንድሕር ነፍቅሮም ኮይንና ዝዓበየ ህያብ ንህቦም የሱስ እዩ። ኣምላኽ ይባረኽ። የሱስ ኢና ነፋልጦም። ንየሱስ ኣድቨርታይዝ ክንገብሮ ኢና ንውዕል ማለት እዩ። እዞም ዓድስ ኣድቨርታይዝመንት ብጣዕሚ እዮም ንፉዓት። ካብኦም ክንምሃር ንኽእል ኢና ኢቫንጀሊዝም። ነቶም ቢዝነስ ፒፕል እየ ዝዛረብ ዘለኹ። ኣብዚ ዓድስ ፍቁድ እዩ። ማዕጾ ኳሕኲሑ ሰብሲ እዚ ኢሉ ከፋልጠካ። ክንደይ ሰብ ኢና ክንከፍት ንውዕል ማዕጾ ኳሕኳሕ ደበሉና። ገሊኦም ሩፍ ድሰርሕ የብሉኻ፣ ገሊኦም ዊንዶው ድሰርሕ የብሉኻ፣ ገሊኦም ሳዕሪ ድዓጽድ የብሉኻ፣ ገሊኦም ከዓ ጀሆባ ከዓ ኳሕኲሖም ከዓ ክንደይ ትራክት እዮም ድቡኻ። ኣነ ጴንጤ ኳሕኲሑ ገዛይ ድመስከረለይ ሰብ ክሳብ ሕጂ ኣይሰማዕኩ፣ ኣይረኣኹን። ጀሆባ ክንደይ ግዜ ኳሕኲሖምና ኣለዉ። እዚኦም ናይ ቢዝነስ ሰባት ከዓ ብዙሕ ግዜ ኳሕኲሖምና ኣለዉ። ንሕና ከዓስ ከምኡ ክንኩሕኩሕ ኣለና፣ ንየሱስ ኣድቨርታይዝ ክንገብሮ ኣለና ማለት እዩ። የሱስ ዝበሃል ኣሎ፣ ወዲ ኣምላኽ ጥዑም ናይ ዘለኣለም ህይወት ድህብ ኢልና ንሰባት ስለ ነፍቅሮም ማለት እዩ። ኣምላኽ ባረኽ። ስለዚ ንሰባት እንድሕር ነፍቅሮም ኮይና ናብ ሲኦል ከይከዱ ብዛዕባኦም ክንሓሊ ኢና። ሕጂ ሲኦል ሓቂ ድዩ ንኣምኖ ዲና? ዋላ ጥራሕ ከም ቲዮሪ ኢና ኣብ ርእስና ጥራሕ ሒዝናዮ? መጽሓፍ ቅዱስ ብጣዕሚ ብዙሕ እዩ ተጻሒፉ ደሎ ብዛዕባ ሲኦል። እንድሕር ኣንቢብካዮ ሲ ብጣዕሚ ብዙሕ ጥቕስታት ደሎ። የሱስ ክርስቶስ ከዓ ብዙሕ ግዜ ብዛዕባ ሲኦል ተዛሪቡ ኣሎ። ሕጂ ትማሊ ገለ ጥቕስታት ርኢ ነይረስ ብዛዕባ ሲኦል እንታይ እንታይ ኢሉ መስለኩም ኣብዚ መጽሓፍ ቅዱስ? ክንሰምዖ እሞ ከሕምመና ኣለካ ናብዚኦም ክኸዱ ሰባት። ንሕና ከዓስ ካብዚ ኢና ኣምሊጥና። ኣምላኽ ባረኽ። ኣነ ቅድሚ ምድሓነይ ሲ ዘሰቅቐኒ ዝነበረ ህይወተይ ምስ ሞትኩስ ናበይ እየ ድኸይድ? ምኽንያቱ ብዛዕባ ሲኦል ሰሚዐ እየ፣ ተሰቢኹለይ እዩ ማለት እዩ። ኣብ መጽሓፍ ቅዱስ ኣንቢበ እየ። ድሓር ብግብሪ ምድሓን ስለ ዝተምሃርኩ ኣነ ከዓ እንድሕር ጽቡቅ ጌርኪ ክተምልጥ እየ ተማሂረ ማለት እዩ። ሕጂ እታ ግብረይ ተረኣኽዋ ድማኒ ተብጽሓኒ ኣይኮነትን። ሕጂ ኣብ ጭንቀት እየ ነይረ። ጎይታ ግን ረዲእኒ እታ መንገዲ ርኢና። ኣምላኽ ባረኽ። ሕጂ ኣነሲ ብዛዕባ ሲኦል ብጣዕሚ ስለ ዝፈራሕኩ እየ ንኣምላኽ ደልየዮ ማለት እዩ። እቲ ሲኦል እንቋዕ ሰማዕኽዎ። ኣደይ በቃ እግርኻ ካብ ዝተክል ሒዛ ሓጢኣት ተጌርክ ናብ ሲኦል ኢኺ ክትከዲ እንዳበለትኒ እያ ነይራ ማለት እዩ። ሕጂ ግን ንባዕላ ስለ ዘይተረድኣ ነይሩ እቲ መገዲ ምድሓን እንታይ ኢኻ እሞ ትገብር? 10 ትእዛዛት ከይትጋገይ ማለት እዩ። ድሓር ፈቲነ ክሕልወን ነዘን 10 ትእዛዛት ተስፋ ቆሪፀ። ጎይታ ናበይ ድኸይድ ምስ ሞትኩስ? ኣቲ ኣምላኽ ሓጢኣት ከይገብርስ ከመይ ኢለ እየ ዝኽእል? ካብ ኣዳም ዝተወለደ ወላ ሓደ ሰብ የለን ሓጢኣት ከይገበረ ክነብር ዝኽእል። የሱስ ይፈውሲ። ኣምላኽ ባረኽ። ስለዚ ሲኦል ሓቂ ምዃኑ እንድሕር ተረዲእዎ ሰብ መምለጢ እዩ ዝደሊ። ንሕና ከዓ እንድሕር ደኣ ሲኦል ሓቂ ምዃኑ ተረዲእና ናይ ብሓቂ ምሊጥና ኮይንና ነቶም ዘየምለጡ ድማ መምለጢ መገዲ ክንነግሮም ናይ ግድን እዩ ማለት እዩ፣ ክስማዓና እዩ። ስለዚ ሲኦል እንታይ ትመስል? ካብቲ ዝረኸብክዎ ጥቕስታት ኣብ መጽሓፍ ቅዱስ ሲኦል እንታይ ኣለዋ መስለኩም? ብኽያትን ምሕርቃም ኣስናንን ዘለዎ ሰፈር እዩ። ድሓር ለይትን መዓልትን ኢልዎ ኣሎ። ለይትን መዓልትን ኣብኡ ክሳቀዩ እዮም፣ ዕረፍቲ የለን። ለይቲ ስቃዩ፣ ቀትሪ ስቃዩ፣ ቀትሪ ብኽያትን ምሕርቃም ኣስናንን፣ ለይቲ ድማ ምኽያትን ምሕርቃም ኣስናንን እዩ። ናይ ዘለኣለም ሓዊ ወይ ከዓ ዘለኣለም ስቃይ ኢልዎ ኣሎ ከዓ ኣብ ማቴዎስ ምዕራፍ 25። ዘለኣለማዊ ሓዊ፣ እቲ ዘለኣለም ዝበሃል ሲ ንገለ ዓመታት ከይድካ ከይድካ ደው ዝብል ነገር ኣይኮነን። መወዳእታ ዘይብሉ ዓመታት እዩ። ስለዚ መወዳእታ ንዘይብሉ ዓመታት ሲ ብዝነድድ ሓዊ ሰባት ክሳቀዩ እዮም። ዘይጠፍእ ሓዊ እዩ፣ ዘየቋርፅ ሓዊ እዩ፣ ዘለኣለማዊ እዩ፣ ዘይጠፍእ እዩ። ቀላይ ሓዊ ዲን ዘለዎ፣ እቲ ዲን ከመይ ምዃኑ ኣነ ኣርጊፀ ኣይፈለጥክዎን፣ ግን ዲንን ሓውን ኢልዎ ኣሎ፣ ቀላይ ሓዊ ኢልዎ ኣሎ ኣብ ራእይ ዮሃንስ ድማ። ሕጂ ከምዚ ንእሽተይ ሓዊ ኣይኮነን፣ ከምዚ ኢድካ እንድ ዳቢልካ ከምዚ ተብሎ ኣይኮነን። ናይ ቀላይ ሓዊ ሓምቢስካ ዘይውፃእ ቀላይ ሓዊ እዩ። ብማይ ዝተሰርሐ ቀላይ ኣይኮነን፣ ካብ ሓዊ ዝተሰርሐ ቀላይ እዩ። ኩሉ ሓጢኣተኛ ኣብኡ ተደርቢዩ ይረኣኹም ሓዊ ክነድድ፣ ኡይ ክብል፣ ክግዕር፣ ክበኪ፣ ስኑ ክሕርቅም። ኣብ ማርቆስ ከዓ ጎይታ የሱስ ክርስቶስ እንታይ ኢልዎ ኣሎ? ካብ ጥዑይ ኮይንካ ናብ ሓሰኽኦም ዘይመውት፣ ሓዉ ከዓ ዘይጠፍእ ሲኦል ካብ ትድርበ ኢድካ፣ እግርኻ፣ ዓይንኻ ምቑራፅ ሕሸካ ኢሉ ኣሎ። ሕጂ ክገልጾ ከሎ የሱስ ከመይ ገይሩ እዩ ገሊፅዎ? ኣብኡ እንታይ ኣለዉ? ዘይሞቱ ሓሳኹ ዝባልዑ ኣለዉ ኣብ ሲኦል። እቲ ሓዊ ደኣ ንዕኦምስ ኣይበልዖም እንድዩ? ኖ፣ ኖ፣ ንዑ እዮም ተሰሪሖም። ዘለኣለማውያን እዮም እቶም ሓሰኻ ኣማን። ከምዚ ዝሞቱ ሓሰኻ ናይ ምድሪ ኣይኮኑን። እቶም ሓሰኻ ንባዕሎምስ ዘለኣለም ዝነብሩ እዮም ማለት እዩ፣ እንዳበልዑ ዝነብሩ። ስለዚ ዝባልዑ ሓሳኹ፣ ዘይሞቱ ሓሳኹ፣ ዘለኣለማውያን ሓሳኹ ኣለዉ ማለት እዩ ኣብቲ ቦታ። እቲ ሓዉ ድማ ዘይጠፍእ ኢልዎ ኣሎ። ስለዚ እቲ ኣልኣዛርን እቲ ሃብታም ሰብኣይን ትዝክርዎ እንዲኹም ኣብ ሉቃስ ዘለዉ? እንታይ ኢልዎ? እቲ ሓደ መይቱስ ኣብ ሲኦል ኣብ ስቃይ ኮይኑ ኣዒንቱ ቋሕ ኣቢሉ ንኣብርሃም ርእይዎ ኢሉ። ስለዚ ሲኦል ቦታ ስቃይ እዩ ማለት እዩ። ሕጂ እንታይ ኢልዎ ንኣብርሃም? ኣቦይ ኣብርሃም፣ ኣነስ በዚ ሃልሃልታ እስቀ ኣለኹ። ስለዚ ሲኦል ቦታ ዕረፍቲ ደይኮነስ ቦታ ስቃይ እዩ። እስቀ ኣለኹ። ሕጂ ንኣልኣዛር ስደደለይ እሞ፣ ብኣጻብዑ ጠሚዑስ ነዚ ልሳነይ ከተርክሰለይ ማይ ክገብረለይ ለኣኮ። ስለዚ ኣብ ሲኦልስ ማይ የለን ማለት እዩ። ጸሚእኻ እኳስ ነቲ ትነዶ ዘለኻ ምንዳድ ከተተርክሲ ማይ ክትሰቲ ትኽእልን ኢኻ ኣብ ሲኦል ማለት እዩ። ክሳዕ ክንድዚ እዩ ክፉእ ማለት እዩ ሲኦል። ሕጅስ እዞም መጥፋእቲ ሓዊ እኳ ክሳዕ ክንደይ ነዚ ሓላፊ ሓዊ እኳ ዝጓየዩ ከጥፍኡ ሲ ንዓና ኸ እንታይ ኢሉና ኣሎ ቃል ኣምላኽ? ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ከዓ ነቲ ብስጋ ዝረኸሰ ናብርኦም ጸሊእኹም ካብ ሓዊ መንጢልኩም ኣውፅዎም ኢልና። ስለዚ ካብ ሓዊ፣ ካብቲ መንፈሳዊ ሓዊ መንጢልካ ምውፃእ ናተይ እናታትኩምን ሓላፍነት ማለት እዩ። ብጣዕሚ ክፉእ ሲኦል ሕማቕ ቦታ እዩ። ሕጂ ኣምላኽ ሲ ንመቕጻዕቲ እዩ ሰሪሕዎ፣ ድማ ዝተሰርሐ ከዓ ንሰብ ኣይኮነን። ንመን እዩ ተሰሪሑ ኢልዎ ኣሎ ኣብ ማቴዎስ? ንሰይጣንን ንመላእኽቱን ዝተሰርሐ፣ ዝተዳለወ ናይ ዘለኣለም ሓዊ ኪዱ ኢልዎ። ስለዚ ንምንታይ ዳ እዮም ሰብ ናብኡ ድኸዱ ተኢልካ ንሰይጣን ስለ ዝሰዓቡ ጥራሕ እዮም እምበር ንዕኦም ኣይተሰርሐን ነይሩ። ስለዚ ናብቶም ዘይግብኦም ቦታ ከይከዱ ምእንቲ ንሕና ኢና ኣድቨርታይዝ ክንገብር ዘለና። ሲኦል ሕማቕ እዩ ተሓወይ፣ መገዲ ኣሎ መምለጢ። ሪል ሲኦል ዝበሃል ኣሎ ኢልና ክንነግር ሕጂ ንዓና እግዚኣብሔር ልኡኻት ገይሩ ሸይሙና ኣሎ። ኣድቨርታይዝሜንት ከነብፅሕ ናብ ኩሉ ቦታ ማዕጾ ማዕጾ እንዳኳሕኳሕና ድዩ ብንኽእሎ ብንፈልጦ ነገር በቃ ክንእውጅ። ጳውሎስ ኣነ ነዚ ነገር እዚ ኣዋጅን ሃዋርያን እየ ኢሉ። ጎይታ ይባረክ። ስለዚ ሕጂ ጳውሎስ የለን፣ ንሕና ኣለና። ኣምላኽ መስገን። ስለዚ ክንምስክር ዘለና፣ ክንምስክር ልብና ካብቲ ክቕስቅሶ ዘለዎ ሓደ እንታይ እየ ዝብል ዘለኹ? ሲኦል ክሳዕ ክንደይ ሕማቕ ምዃኑ እንድሕር ተረዲእና፣ እሞ ንሰባት ከዓ ነፍቅሮም እንድሕር ኮይናስ፣ ናብኡ ከይከዱ ለይትን መዓልትን ክንጽሊ ክንግዕር ኣሎና፣ ክንበኪ ኣለና፣ እቲ ኣምላኽ ክንብል ኣለና፣ ክንነግሮም ከዓ ኣለና። ብዘይ ሰባኽስ ከመይ ገይሮም ከ ክኣምኑ እዮም ኢሉ? ከይኣመኑ ከዓ ከመይ ገይሮም ዶ ክጽውዕዎ እዮም? ከይጸውዕዎ ከዓ ክድሕኑ ይክእሉን እዮም። ስለዚ ሰባት ዝለኣኹ ክርከቡ ኣለዎም ማለት እዩ፣ ካብኡ ከነድሕን ንሰባት። ኣምላኽ ይመስገን። ስለዚ ጎይታ የሱስ ክርስቶስ ነቶም ዝስዕብዎ እንታይ ኢሉ? ከገልግለኒ ዝፈቲ እንተሎስ ይስዓበኒ። ስለዚ እንዳሰዓብካስ ከየገልገልካ ሱቕ ክትብል ኣይትኽእልን ኢኻ ማለት እዩ። ከገልግለኒ ዝፈቱ እንተሎ ይስዓበኒ። ስለዚ እቲ ወደ መዝሙር ምዃንና፣ እቲ ንጎይታ ምስዓብና፣ እሱስ እቲ ውፅኢቱ ድሕሪኡስ ኣገልግሎት እዩ ማለት እዩ። እግዚኣብሔር ኣምላኽ ይመስገን። ከገልግለኒ ዝፈቱ እንተሎ ይስዓበኒ ምስ በለ፣ ኣብ ቀዳማይ ዮሃንስ 2 ቁፅሪ 6 ከዓ እንታይ ኢሉ? እዚ ኣነ ምስኡ ኣለኹ ዝብል ወይ ከዓ ኣብኡ ነብር ኣለኹ ዝብል ከምቲ ንሱ ዝተመላለሶ ኮይኑ ክመላለስ ይግብኦ እዩ ኢሉ። ከም መን ዝተመላለሶ? ከምቲ ኢየሱስ ዝተመላለሶ ኮይኑ ክመላለስ ይግብኦ እዩ ሰብ። ሕጂ ኢየሱስ ከመይ ኢሉ ተመላሊሱ? ኢየሱስ እንታይ ይገብር ነይሩ? ኢየሱስ ንሓጥኣን የፍቅር፣ ንዝወደቑ የልዕል፣ እንዳዞረ ከዓ ወንጌል መንግስቲ ኣምላኽ ይሰብኽ፣ ይምህር፣ ይፍውስ፣ ኣጋንንቲ የውፅእ። እንታይ ይገብር ነይሩ ኢየሱስ? ሓደ ይሰብኽ፣ ካልኣይ ይምህር፣ ሳልሳይ ይሕዊ፣ ራብዓይ የናግፍ፣ ኣጋንንቲ የውፅእ ነይሩ። ስለዚ እቲ ኣብኡ ነብር ኣለኹ ዝብል ከምቲ ንሱ ዝተመላለሶ ማለት ሓደ ብዛዕባ እቲ ናይ ኢየሱስ ህይወት ዝምልከት እዩ። ከምቲ ንሱ ዝኾኖ ክንከውን፣ ኣምላኽ ኢየሱስ ፍቕሪ እዩ፣ ንሕና ከዓ ፍቕሪ ክንከውን ማለት እዩ። ኢየሱስ ትሑት እዩ፣ ንሕና ከዓ ትሑታት ክንከውን በቲ ባህሪ ዝምልከት። በቲ ኣገልግሎት ዝምልከት ድማ ብሓንሳእ ኮይንና እንድሕር ከነንብቦ ኮይንና ኣብ ወንጌል ዮሃንስ ምዕራፍ 14 እንታይ ኢሉ? "እተፍቅሩኒ እንተኾይንኩምሲ ትእዛዛተይ ሓልዉ። እተፍቅሩኒ እንተኾይንኩምሲ ትእዛዛተይ ሓልዉ።" ሕጂ እንታይ እንታይ ኢሉ እዩ ኣዚዙ ጎይታ? ሓደ ካብቲ ዝኣዘዘናስ ኪዱ ኢሉና ማለት እዩ። ኣምላኽ ይመስገን። ወንጌል ዮሃንስ 14 ካብ 12 ጀሚረ ከንብበልኩም እየ። ኣነ ናብ ኣቦይ ይኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብሮ ካብኡ ዝዓቢ እውን ከም ዝገብር ብሓቂ እብለኩም ኣለኹ። እቲ ብኣይ ዝኣምን፣ ሕጂ ክንደይ ኢና ኣመንቲ ዘለና ኣብዚ? ሃጌስ ነፍሲ ወከፍና ሓቀይ? ስለዚ እቲ ብኣይ ዝኣምን ይብለና ኣሎ፣ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ እብለኩም ኣለኹ። እቲ ካብኡ ዝዓቢ እንታይ ምዃኑ ክሳብ ሕጂ ኣነ ኣይተረዳእንን፣ ግን የሱስ ዝገበሮ ቅድም ንግበር ደሓን። ኣምላኽ ይመስገን። ስለዚ የሱስ እንታይ እንዳገበረ እዩ ዝዘውር ነይሩ? እንዳሰበኸ፣ እንዳመሃረ፣ እንዳሕወየ፣ ኣጋንንቲ እንዳውፀአ፣ ንሰብ ከዓ እንዳፍቀረ። ኣሜን። ስለዚ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ከዓ ክገብረልኩም እየ ኢሉ። ከነገልግል ከለና፣ ብዛዕባ ሰባት ክንሓሊ ከለናስ፣ ንሰባት ክንሓልየሎም ከለናስ፣ ብስሙ ዝለመናዮ ምእንቲ እታ መንግስቲ ምእንቲ ሰባት ክገብረልና እዩ። ብዛዕባ እቲ ኣገልግሎት እንዳተዛረበ ከሎ እዩ ዝዛረብ ዘሎ ማለት እዩ። ብስም የሱስ እዚ ሰብ እዚ ሕውዮ እግዚኣብሔር ክንብል ከለናስ ክገብሮ እዩ ማለት እዩ። ክንወፅእ ከለና ስለ ስሙ ተላኢኽና። እዞም ሰባት እዚኣቶም ይድሓኑ ኢልና ክንፅሊ ከለናስ እግዚኣብሔር ክገብሮ እዩ። ኣምላኽ ይባረኽ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። እተፍቅሩኒ እንተኾንኩምሲ ትእዛዛተይ ሓልዉ። ሕጂ ስፐሲፊክሊ ብዛዕባ እታ እሱ ዝገበሮ ምግባር ኢና ዝዛረብ ዘለኹ ማለት እዩ። እተፍቅሩኒ እንተኾይንኩም፣ ሕጂ ንጎይታ ደፍቅሮስ ንሰባት የፍቅር እዩ። ሰባት ክጠፍኡ ከለዉ ከዓ ይሓዝን እዩ፣ ስለዚ ስቕ ኣይብልን እዩ። ኣነ ከዓ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ንምንታይ እዩ ክኸውነና እቲ መጸናንዒ ክበና? መንፈስ ቅዱስ እዩ ምሽቲ መጸናንዒ። ከነገልግል ከለና ምእንቲ ክድግፈና እዩ ማለት እዩ። ስለዚ እንታይ ኢልዎም ኣብ ግብረ ሃዋርያት ምዕራፍ 1 ቁፅሪ ካብ 5 እንታይ ኢልዎም? ዮሃንስ ብማይ እዩ ዘጥመቐ፣ ንስኹም ግን ድሕሪ ቁሩብ መዓልቲ ብመንፈስ ቅዱስን ብሓውን ክትጥመቑ ኢኹም። ስለዚ መንፈስ ቅዱስ ከይተቐበልኩም ካብ ኢየሩሳሌም ከይትወፁ ኢልዎም። ከይትወፁ። እቲ ዋና ዓላማ ክትለኣኹ ኢኹም፣ ወንጌል ክትሰብኩ ኢኹም። ግን ሓይሊ ከይተቐበልኩም፣ ኣብ ሉቃስ ከዓ ሓይሊ ከይለበስኩም ኢልዎም። ሓይልስ ክትክደን ኣለካ ማለት እዩ። ሓይሊ ክትውንዘፍ ኣለካ። ስለዚ ሓይሊ ከይለበስኩም ከይትወፁ። መንፈስ ቅዱስ ናባኻትኩም ምስ ዝወርድ ከ ሓይሊ ክትቅበሉ ኢኹም። ድሓር ከ ክሳዕ ወሰን ምድሪ መሰኻክር ክትኮኑኒ ኢኹም። ኣሜን። ስለዚ ሰብ ብሓይሉ ኣይብርትዕን እዩ። So we need power። ኣሜን። መንፈስ ቅዱስ ዘይተመልኣኹም እንድሕር ሰባት ኣለኹም፣ መወዳእታ እዚ ጉባኤ ምስ ተወድአ ንሰባት ከይነዶንጊ ምእንቲ ክትተርፉ ትኽእሉ ኢኹም፣ ክጽልየልኩም እየ። ካልኦት ድማኒ፣ ኣነ እውን ልቢ ኣለኒ ክጽሊ ንካልኦት ኢልኩም ቅንኣት ዘለኩም እውን ክትተርፉ ትኽእሉ ኢኹም። ጉባኤ ምስ ተወደአ እየ ዝብል ዘለኹ፣ ምኽንያቱ ነቶም ካልኦት ምእንቲ ከይንሕዞም። ስለዚ ክትምስክሩ ቅንኣት እንድሕር ኣሎ ኮይኑ፣ ሓይሊ መንፈስ ቅዱስ የድልየና እዩ ኩላትና። እቶም ተመሊእና ንብል ከኣ እንታይ ንግበር መስለኩም? ነሳውሮ ነቲ ሓዊ። ብመንፈስ ተቓጸሉ፣ ንእግዚኣብሔር ኣገልግሉ እዩ ተጻሒፉ ዘሎ። ቅድም ንምትጋህ ኣይትተሃከዩ፣ ደሓርከ ብመንፈስ ተቓጸሉ። ሳልሳይ፣ ሕጂ እቲ ኣገልግሎት ድሕሪት እዩ ዝመጽእ ዘሎ ማለት እዩ። ቅድም ምትጋህ፣ ደሓር ምቅጻል። ብምንታይ ተቓጸሉ? ብመንፈስ። ሓዊ እኮ እዩ ዘሎ። ኣሜን። ነቲ ሓዊ ከተሽርፎ ኣለካ። በድ፣ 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 ዕንጨት ትውስኸሉ፣ ተሽርፎ፣ ሽዑ ይነድድ። ንጢሞቴዎስ እንታይ ኢልዎ? እቲ ኣባኻ ዘሎ መንፈስ ብምንባር ኢደይ ዝተቐበልካዮ ዕሽሽ ኣይትበሎ ኢልዎ። ግን ኣብቲ ናይ እንግሊሽ ግን stir it up እዩ ድብሎ። እንታይ ከምዚ ኣሳውሮ። ኣብ ናይ እንግሊሽ ከኣ እንታይ ኢሉ መስለኩም? ኣብ ናይ ኣምሓርኛ ከምቲ ንሓዊ ትቕስቅሶስ ጌርካሲ ቀስቅሶ ኢልዎ። ሓውስ እንታይ ኢኻ ትገብሮ? ቁስቁስ ቁስቁስ ኣቢልካስ ኣላግብ ኣላግብ ተብሎ፣ ዕንጨት ውስኽ ተብለሉ፣ ሽዑ ይነድድ። ኣሜን። ሕጂ መንፈስ ቅዱስ ብላዕሊ ኣይትጸበዩ። መንፈስ ቅዱስ ኢልኩም ኣይትለምኑ በጃኹም። ኣብ ውሽጥኹም ኣሎ እቲ መንፈስ። ሕጂ ነቲ ኣብ ውሽጥኹም ዘሎ መንፈስ ኣንድድዎ ኢልና መንፈስ ቅዱስ። Stir it up፣ ርድድድድድድድ፣ ሞተር ኣልዕልዎ፣ ውሽጥኹም ኣሎ። ንመኪናስ ገለ ይትውስኸላን ኢኻ ብላዕሊ ምሽ? ከይድካ እንታይ ኢኻ ትገብራ? ርርርር። ኣሜን። ሕጂ እቲ ውሽጥኹም ዘሎ መንፈስ ይንደድ። ንደዱ ኢልና፣ ተቓጸሉ፣ ይምላእኩም፣ ወስኹ። ሕጂ መንፈስ ቅዱስ ካብ ውሽጢ ንላዕሊ እዩ ዝፈስስ። እቲ ብኣይ ዝኣምን ርባታት ማይ ህይወት ካበይ ክውሕዝ ኢሉ? ካበይ? ካብ ላዕሊ ኣይትጸበዩ። ዋላ ክንጽሊ ከለና ካበይ ድመጽእ መስለኩም? ካብ ውሽጢ እዩ ዝመጽእ። ወኣምላኽ መንፈስካ ፍስስ ኢልኩም ግዜኹም ኣይትውሰዱ። It's there. Just ከይድኩም እተው ሓንብሱ። ናብ ፑል እንተኸይድካስ ማይ፣ ማይ፣ ማይ ምጻእ ትብሎ ዲኻ? ዘሊልካ እቶ። ኣይመስለኩምን? በቃ ሓንብስ። ስለዚ እቲ ውሽጥና ዘሎ መንፈስ ይቀሳቐስ። እቶም ዝተመላእና ተመሊኤ ንብል ሰባት ንንደድ፣ ኣብ ጸጽባ ሓይሊ ንወስኽ፣ ንደርብ። እቶም ደይተመላእኹም ከዓ ተመልኡ፣ ቅንኡ። ምኽንያቱ ኣይትውፁ ኢልዎም እዩ ጎይታስ፣ ከይትወፁ ከይትምስክሩ መንፈስ ቅዱስ ከይተመላእኹም። እዚ መምርሒ እዩ፣ ሕጊ እዩ። ካብ ሓድሽ ኪዳን ድበልፅ ኣሳርሓ ክንሰርሕ ኣይንኽእልን ኢና ኣሕዋተይ። ካብ ሃዋርያት ንላዕሊ ክንከውን ኣይንኽእልን ኢና። ከምታ ናቶም ስታይል ተኸድና ጽብቕቲ፣ ኣምላኽ መስገን። ኣሜን። ስለዚ መወዳእታ ትረፉ፣ ምስ ተዓጽወ እዚ ጉባኤ ንበይንኹም ግዜ ምንቲ ነቶም ካልኦት ከይንሕዞም፣ ኣነ ፍቓደኛ እየ ክንጽልየልኩም፣ ካልኦት ከዓ ፍቓደኛታት ሰባት እንተሊኹም። ኦኬ፣ እሳ ክሰግራ እየ ሕጂ። ምኽንያቱ ተፍቅሩ እንተኾይንኩም ትእዛዛተይ ሓልዉ እሞ፣ ኣነ ኸዓ ምሳኻትኩም ዝነብር መጸናንዒ ክሰደልኩም እየ፣ ክሕግዘኩም። በቃ መከራ ስለ ወንጌል ክበጽሓኩም ከሎ ከጸናንዓኩም፣ ሓይሊ ክኾነኩም፣ ስዒርኩምዎ ክትወጹ ምእንቲ፣ ኣጋንንቲ ከተውጹ ከለኹም ሓይሊ ክኾነኩም፣ ቃል ክቐብለኩም፣ እቲ መንፈስ ቅዱስ ክትሰብኩ ከለኹም ምሳኹም ድኸውን ንዘለኣለም። ኣነ እንተኸድኩ ይሕሸኩም እኳ ኢልዎም። ኣነ እንተኸድኩ ይሕሸኩም፣ ምኽንያቱ ካልእ የሱስ ደይኮነ ማለት እዩ። ኣነ እንተኸይደ ካልእ መንፈስ ቅዱስ ዝበሃል ክሰደልኩም እየ። ንሱ እቲ መጸናንዒ ኩሉ ክምህረኩም እዩ፣ ክመርሓኩም እዩ። ኣምላኽ መስገን። ስለዚ ንመንፈስ ቅዱስ ግዜ ንሃቦ፣ ዕድል ንሃቦ፣ ንወስኽ ከኣ። ጎይታ ይባረኽ። ሕጂ ብዛዕባ ወንጌል ምስባኽ እያ እታ ኣርእስትና፣ ናብኣ ክመልሰኩም ኣብ መንጎ ሽፍት ገይረ ጸኒሐ። እሺ፣ ወንጌል ምስባኽ ብጣዕሚ እዩ ቀሊል ኣሕዋተይ፣ ብጣዕሚ ቀሊል። ኣብዚ እምሮና እዩ እምበር ዝኸብደና፣ ብጣዕሚ እዩ ቀሊል። ሕጂ ካብዚ ናይዞም ሃዋርያት እንድሕር ርኢናሲ፣ ዮሃንስ መጀመርያ እንታይ ገይሩ? ወንጌል ዮሃንስ ምዕራፍ 1 እየ ዘለኹ፣ ካብ ቁጽሪ 40 ክሳብ 45 እንተንቢብና፣ ዮሃንስ መጥምቕ፣ እንሆ ገንሸል ኣምላኽ ዝርሕቕ፣ ሓጢኣት ዓለም ዝርሕቕ ገንሸል ኣምላኽ እዚ እዩ ኢሉ ኣመልኪትሉ ነቲ ህዝቢ። ምሽ ደሓር ካብቶም ንየሱስ፣ ንዮሃንስ ሰሚዖም ዝሰዓብዎ ሓደ መን እዩ? እንድርያስ ኢሉ። ሕጂ እሱ እዩ መምሱድ ኣይደይ ንኸይድ ኢሎም ንዮሃንስ ገዲፎም። ጎይታ ባርኮም፣ ጽቡቕ ምርጫ መሪጾም። ምኽንያቱ ኣነ ኣይኮንኩን ኢልዎም። እስኻ ኣይኮንካን፣ ጽቡቕ በል የቐንየልና ክሳብ ሕጂ ዝመሃርካና ኢሎም። ናብ የሱስ መጺ እንድርያስ። ድሕሪኡ እንድርያስ ከኣ ንየሱስ ምስ ረኸቦ ናብ መን ከይዱ መስለኩም? ናብ ሓዉ ናብ ጴጥሮስ ድዩ ከይዱ ዋላ ናብ ፊልጶስ? እታ መስርዕ ኣይሓዝክዋን። ናብ ፊልጶስ፣ ጽቡቕ። ዳሕረይ ድሕሪ ፊልጶስ ከ ጴጥሮስ ድዩ መጺኡ? ደሓን ደይ ነንብባ። ካብ እንዶስ እንዶስ ንገብራ። ወንጌል ዮሃንስ፣ ወንጌል ዮሃንስ ምዕራፍ 1። ቁጽሪ 40። ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓዉ ስምዖን ጴጥሮስ እዩ። ንሱ ቅድም ንሓዉ ንስምዖን ረኸቦ። ኦኬ? ሓውኻ ጥቓኻ ደይደሓነ እንተሎ ብኡ ይጀምር። ንሓዉ ረኸቦ። ደሓርከ ንመሲህ ክርስቶስ ዝትርጉሙ ረኺብናዮ በሎ። ናብ የሱስ እውን ኣምጽኦ። የሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽብሒቱ የሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ ሰዓበኒ በሎ። ስለዚ ፊልጶስ ከኣ እንደገና ንጽባሒቱ ተረኺቡ ማለት እዩ። ኣምላኽ ይባረኽ። ሰዓበኒ ተባሂሉ ከኣ ስዒቡ። ፊልጶስ ምስ ረኸቦ ከኣ ሰዓበኒ በሎ። ፊልጶስ ከኣ በዓል ቤትሳይዳ ዓዲ እንድርያስን ጴጥሮስን እዩ። ስለዚ መን ኣምጺእዎ ኢልኩም ትግምቱ ንፊልጶስ? ወዲ ዓዶም እዩ። ኣነ ኢንፍሉየንስ ገይሮምዎ ኣለዉ ኢለ እየ ዝግምት ንፊልጶስ። ድሕሪ ፊልጶስ ከኣ መን መጺኡ? ናትናኤል። ፊልጶስ ንናትናኤል ረኸቦ እሞ፣ እቲ ሙሴ ኣብ ሕጊ ነቢያትን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሉ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይከኣሎ እዩ?" በሎ። ፊልጶስ እውን፣ "ንዓ ርአ" በሎ። ዝጠዓምካዮ ኢኻ ትነግር ሓዋተይ። ንዓ ርአ፣ በቃ የሱስ ጥዒመ፣ ሰላም ሂቡኒ፣ ኣድሒኑኒ፣ ናይ ዘለኣለም ህይወት ከም ዘሎኒ ተረዲእኒ። ንዓ ርአ። ዋላ ተዘይተረድኦም ክርእዩ መጹ። እሶም ከኣ ክጥዕምዎ እዮም። ጎይታ ይባረኽ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። የሱስ ከኣ፣ "ፊልጶስ ከይጸዋዕካ ኣብ ትሕቲ በለስ ከሎኻ ርእየካ" ኢሉ መለሰሉ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። ጎይታ ይባረኽ። በቃ ሰንሰለት እዩ እቲ ምድሓን፣ ርኢኹም? እቲ ሓደ ነቲ ሓደ ምስክረሉ፣ እቲ ሓደ ጥራሕ ኣይተቋርጽ። እቲ ሓደ ነቲ ሓደ፣ እቲ ሓደ ከምኡ ኢሉ ኣባና በጺሑ እዚ ወንጌል። ሕጂ ንሕና ኸኣ ከነመሓላልፎ ኣለና ማለት እዩ። ስለዚ በቃ ሓዊ እንድሕር ኣላ ኣብዚስ ነቲ ጥቓኣ ዘሎ እያ ተንድድ ማለት እዩ። ቀስ እንዳበለት ነጆ፣ ነጆ፣ ነጆ እያ ትኸይድ። ስለዚ ዝረኣኻዮ፣ ዝሰማዕኻዮ፣ ዝጠዓምካዮ ምምሕልላፍ እዩ። የሱስ ወዲ ኣምላኽ ጥዒመዮ፣ በቃ ህይወት ሂብኒ፣ ሰላም ሂብኒ፣ ፈዊስኒ፣ ኣድሒኑኒ፣ ኣናጊፉኒ ዝበሃል ብዙሕ ኣለና ዝንገር። ከምኡ እዩ እምበኣር ንዓይ ከኣ ኣድልየኒ ክብሉ እዮም ሽዑ። ጥራይ ሱቕ ኣይንበል። ጎይታ ይባረኽ። እታ ሳምራዊት ሰበይቲ ከኣስ ኩሉ ዝገበርክዎ ዘበለ ዝነገረኒ ሰብኣይ ንዑ ርኣዩ ክትብል ከይዳ። ዕትሮኣ ክሳዕ ትገድፍ። ናይዛ ሰበይቲ እዚኣ ብጣዕሚ እያ ትገርመኒ። ማይ ደልያ መጺኣስ ንየሱስ ነቲ መሲህ ምስ ረኸበቶ ግን ዋላ እቲ ማይ ተረሲዑ፣ ዋላ እቲ ዕትሮ ተረሲዑ፣ ዋላ እቲ ናብራ ተረሲዑ ንዓዲ ተመሊሳ ዕትሮኣ ገዲፋ። ኣምላኽ ስራሕካ እዩ ዘረሳዕካ እንድሕር ፈቲኻዮ። ጎይታ ይባረኽ። ኣሜን። ናብራኻ እዩ ዘረሳዕካ። ኣጆኹም ናብራኻ ኸኣ ይገብረልካ እዩ እግዚኣብሔር። ኣሜን። ንዳዊት እንታይ ኢልዎ? ቤት ክሰርሓልካ እየ ኢልዎ እግዚኣብሔር። ዋይ ኣንታ እግዚኣብሔር፣ እወ፣ ምኽንያቱ ንስኻ ቤተይ እንዲኻ ትሰርሕ ኢሉ። ቤት ኣምላኽ ተሰሪሕና እግዚኣብሔር ቤትና ክሰርሓልና እዩ። ግዲ ይብልኩምን። እዛ ሰበይትስ ጽምኢ ሞይታ ዶ ትኸውን ምስ ከደት ዕትራ ገዲፋ? ገሊኦም ክበል ማይ ስተይ ኢሎምዋ ኣለዉ መቸም። ናተይ ግምት። ኣምላኽ ይባረኽ። ስለዚ ከይዳ እንታይ ኢላቶም? ንዑ ዝገበርክዎ ኩሉ ዝነገረኒ ሰብኣይ ረኣዩ፣ ክርስቶስ ኮን ይኸውን ኢላቶም። ደሓር ብዓዲ ብምልእቲ ተገፊጣ መጽያ። ደስ ክብል። ተገፊጣ ወሪዳ ናብቲ የሱስ ዘለዎ። ደሓር ኮፍ ኢሎም ሰሚዖምዎ፣ ሰቢኽሎም፣ ሰቢኽሎም። እሞ ኸዓ ሳምራውያን እቶም ደቀ መዛሙርቲ ኸዓ ዘየቋጸርዎም እዮም። ደሓር በቲ ናትኪ ዘረባ ጥራሕ ኣይኮንናን ኣሚንና፣ ንሕና ባዕልናስ ክርስቶስ ምዃኑስ ጥዒምናዮ ኢሎም። ምስ ጠዓመ ኸዓ ሽዑ መስካሪ ኸውን ማለት እዩ፣ እቲ ድሕሬኻ። ኣሜን። ስለዚ ወንጌል ምምስካር እሳ ዝጠዓምካያ ምንጋር እኮ እያ። ከመይ ጌርካ እዩ ድምስከር ከማን ምምሃር ኣየድልየናን እዩ። ምክንያቱ መስካሪ እንታይ እዩ ማለት እዩ? ምስክር ተተፀዊዕኻ ቤት ፍርድስ እንታይ ኢኻ ትምስክር? ድጠዓምካዮ ምሽ፣ ድረኣኻዮ፣ ድሰማዕኻዮ፣ ከምዚ ርኤ፣ ከምዚ ሰሚዐ፣ እቲ ኣነ ዝበጻሕኽዋ እዚኣ ኢልካ ኢኻ ትዛረብ። ትመሃር ዲኻ ክትምስክር ቤት ፍርዲ ከይድካ? እሱ ተኾይኑ ሓሶት እዩ ማለት እዩ። ንየሱስ እታ ድጠዓምናያ ኢና ንኻልኦት ንነግሮም። ድማ ንነፍሲ ወከፍ ሰብ ከዓኒ ዝተፈላለየ ኣበጻጽሓ ኢና ንበጽሖ። That's why ብትምህርቲ ትበጽሖን ኢኻ ድብለኩም ደለኹ። ሕጅስ ነቲ ሓደ ክትዛረቦ ከለኻ ደድልዮ ካልእ ዓይነት ዘረባ እዩ። ነቲ ሓደ ደድልዮ ከዓ ካልእ ዓይነት ዘረባ እዩ ማለት እዩ። ኣምላኽ ይኽእሎ እዩ፣ ቋንቋ ኣለዎ ንኹሉ ሰብ ድኸውን። ስለዚ ትማሊ እንታይ ኢና ንብል ነርና? ናይ ልቢ ምድላው ካብ ሰብ እዩ። መልሓስ ትመልሶ ከዓ ካብ እግዚኣብሔር እዩ ማለት እዩ። እግዚኣብሔር ኣምላኽ ይመስገን። እዛ ሳምራዊት ሰበይትስ ከመይ ጌርካ ከም ድምስከር ተማሂራ ድያ? ንዑ ረኣዩ ኣነ ዝረኣኽዎ እያ ኢላ። እዚኦም ደቀ መዛሙርቲ ድማ ከምኡ እዮም ገይሮም ማለት እዩ። ዝጠዓምናዮ ንንገር። ኢየሱስ መን ምዃኑ ንሕና ጥዒምናዮ ኢና። እግዚኣብሔር ይባረኽ። ድሓር ዘረባ ተተጀሚሩ ከዓ መእተዊ እዩ ዝኾነካ፣ ኣፍ ደገ እዩ፣ ከም ውሕጅ እዩ ዝኽፈት ዘረባ። እዚ ጳውሎስ ዝበሃል ሰብኣይ ኣነ ክፍትወኒ፣ ግብረ ሃዋርያት ብጣዕሚ እየ ብዙሕ ግዜ ዘንብቦ። እቲ ትብዓቱ ክፍትወኒ፣ እቲ ዘራርብኡ ክፍትወኒ፣ በቃ ዘረባ ተቕሪቡ እዩ ዝጸንሖ። ሓደ ግዜ መቃድስኩም እንዳረኣኹስ ክዘውር ከለኹ ኢልዎም። እንታይ ክገብር ከይዱ ናብቲ መቅደስ ናይ ጣዖታት ንባዕሉ ዝገርም እዩ። ነቲ መቅደሶም ክሪኦ ውዒሉ፣ ክሪኦ ውዒሉ፣ ነቲ መቃድስ ኤፌሶን እዩ ሓቀይ? ኤፌሶን ድዩ ኣቴና? I'm not sure። ዳሕረይ ንዘይተፈልጠ ኣምላኽ ዝብል ጽሑፍ ረኺቡ። ጽብቕቲ ኢሉ ሽዑ፣ ኣነ ከፋልጦም እየ። ድሓር ከይዱ ነቲ ዘይተፈልጠ ኣምላኽ እስኹም ተምልኽዎ ዘለኹም ክነግረኩም ሽሙ ኢልዎም። ኣሜን። ዋው። በቃ ጽቡቕ መእተዊ ኸይናትሉ። ሰብ እንዳዕለለ ከሎ ብገለ እትው ክትብል ትኽእል ኢኻ። እንታይ ድዩ መሲልካ ኢልካ እትው ትብል፣ በታ ሒዞምዋ ደሎ። ሽዑ ኢንተራፕት ከምዚ ክትገብሮም ደለኻ ኣይርድኦምን እዩ። ኣጀንዳኻ ኣይርድኦምን እዩ። ካብ ሰላም ወንጌል ዶ ክንነግረኩም ትብሎም ሰባት ዝቐለለ ኣነ ዝረኣኽዎ ምስኦም ሕውስ ኢልካ ፍሬንድሊ ኮይንካ ሱቕ ኢልካ ሕውስ ኢልካ ተዕልሎም ዶ ትጸንሕ? ሽዑ ኣብቲ ዘረብኦም ሕውስ ተይልካስ ከይተረድኦም እዮም ዝሰምዑኻ ማለት እዩ። ዋላ ነቲ ወንጌል ዝጸልእዎ ሰባት ከይተረድኦም ወንጌል ዝሰምዑ። ስለዚ መእተዊ ኣለዎ ኩሉ ሻዕ ማለት እዩ። ዘረባ እንተተጀሚሩ እስኻ ጥራሕ ኣጻዊድካ ተጸበ። እ? ሃዳናይስ ኩሉ ሻዕ እንታይ ዝገብር? ኦፖርቹኒቲ ድጽበ ምሽ? ቅልቅል ክትብል ከላ ባግ እዩ ዘብላ ነዛ እንስሳ። ሕጂ ንሕና ኸዓ ሃደንቲ ኢና። ኣሜን። ነፍሳት ክንቀትል ዘይኮንናስ ከነናግፍ ኢና ንሃድን ማለት እዩ። እግዚኣብሔር ኣምላኽ ይባረኽ። ስለዚ ድሉው ልቢ ዘለዎ ሰብ ኩሉ ግዜ መእተዊ ኣለዎ። እግዚኣብሔር እቲ ዝጠዓምናዮ ኸዓ ንዛረብ፣ ቀሊል እዩ ወንጌል ምምስካር። ስለዚ፣ ኣብ ርእሲ እቲ ብቓል ምምስካርና ክውስኸልኩም ዝደሊ ብኻይዳና ኸዓ ንምስክር ኢና። ኣሜን። ኣብ ቲቶስ እንታይ ኢልዎም ንሰብ፣ መን እዩ ነቶም ቅሬጥስ ድያ ድነበረታ ድነበራ ዓዲ ቲቶስ ደገልግለላ? ምዕራፍ 2 ነቲ ወንጌል መድሓንና ጎይታና የሱስ ክርስቶስ ምእንቲ ክትስልምዎ ኢልዎም። ሕጂ ስልማት እንታይ እዩ ስርሑ? እንታይ እዩ ዝገብር? እ? ኣትራክት እዩ ዝገብር፣ ሓቀይ? ኣትራክት እዩ ዝገብር። ነቲ ሰብ ገለ ቢዩቲ ይውስኸሉ ማለት እዩ። ሕጂ ነቲ ወንጌል ከዓ ቢዩቲ ትውስኸሉ ኢኻ ማለት እዩ። ኣትራክት ክገብር ትገብሮ ኢኻ። ስልማት ይህልዎ እዩ። ሕጂ እቲ ስልማት እንታይ ኢሉ? እስኪ ኣብ ቲቶስ ክንከይድ ኢና። ቲቶስ ምዕራፍ 2። I think እዛ ሴልፎን ትቐለኒ መስለኒ፣ ተብሎ ኢላ ተውፃለይ ካብ መፅሓፍ ቅዱስ ምግንፃል። ካብ 7 ጀሚርና እስከ ክነንብቦ ኢና። ቲቶስ ምዕራፍ 2። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን፣ መንቅብ ብዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር። ነቲ መራሒ እዩ ከምኡ ዝብሎ ዘሎ ማለት እዩ። እቶም ካልኦት ብዛዕባ እቲ ወንጌል ክፉእ ዝዛረቡ ሲ ገለ ነገር ሲ ከይረኽቡ ምእንቲ፣ ከምዚ እንዲዮም ዝገብሩ ከይብሉና ምእንቲ፣ መንቅብ ዘይብሉ ጥዑይ ዝኾነ ሰናይ ግብሪ ዘበለ ርእስኻ ኣርኣያ ግበር ኢልዎ። ንጉዛኣት ከኣ ኢልዎ፣ ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ። ስለዚ እዚ ወንጌል መድሓኒናስ እንታይ ይኸውን እዩ? ወይ ከዓ እዚ ትምህርቲ መድሓኒና ናይ ጎይታ የሱስ ክርስቶስ እንታይ ይኸውን እዩ? ንሕና ኣመንትስ ንስልሞ ኢና ማለት እዩ። ቢዩቲ ክረአ፣ ሰባት ክጠልብዎ ንገብሮ ኢና። ሰባት ክንዕቕዎ ከዓ ንገብሮ ኢና። ምኽንያቱ ከይፅረፍ ምሽ ኢሉ ወንጌል ከነፅርፎ ንኽእል ኢና፣ ስልማት ከዓ ክንውስኸሉ ንኽእል ኢና። ንጉዛኣት ነቲ ትምህርቲ እግዚኣብሔር መድሓንና ምእንቲ ክስልምዎ፣ ብኹሉ ደኣ ሕያወይቲ እምነት ከርእዩ እምበር መደሃሃቕቲ ከይኮኑ፣ ንጎይቶቶም ዝግዝኡ፣ ዳርግ ዳርጋ ዘይመልሱ፣ ብኹሉ ባህ ዘብሉ ክኾኑ መዓዶም። ስለዚ ኣብ ንኣትዎ ዘበለ፣ ኣብ ንሰርሖ ዘበለ፣ ሕጂ ንጉዛኣት ኣብቲ ስርሖም ዳርግ ዳርጋ ዘይመልሱ ክኾኑ ንጎይቶቶም። እሱስ ነቲ ወንጌል ሲ ኮንትሪቢዩት ይገብር እዩ ማለት እዩ። ኣብቲ ቦታ ስራሕ ኮይኖም ሲ በካይድኦም፣ ብምእዛዞም፣ ብምትሓቶም ሰባት ክማርኹስ ይኽእሉ እዮም እዩ ዝብል ዘሎ ማለት እዩ። ስለዚ ከምዚ ኢልካስ ኣዝዞም እዩ ዝብሎ ዘሎ ንቲቶስ። ሕጂ ከዓ መፅሓፍ ቅዱስ ይእዝዘና ኣሎ ማለት እዩ። ቲቶስ ተዘይሃለዎ ኣብዚ ነፍሲ ወከፍና ኣብቲ ደለናዮ ቦታ ስራሕ፣ ኣብቲ እግዚኣብሔር ዘቐመጠና ኣብ ዝኾነ ይኹን ሲ ንሕና ናይ ኣምላኽ ሰባት ምዃንና በካይዳና ሰባት ሪኦም ሲ እንታይ ምስጢርካ ይብሉና እዮም። ከመይ ኢልካ ኢኻ ከምኡ ኮይንካ? You are different ይብሉኻ ገሊኦም። You're different. What's your secret ይብሉኻ ማለት እዩ። ዋው፣ ኣፍ ደገ ተኸፊቱ ሽዑ። ኣሜን። ስለዚ ብኣካይዳና ከዓ ንሰብኽ ኢና ማለት እዩ። ግን ብኣካይዳ ጥራሕ እኹል ኣይኮነን። ንምዝራብ ሲ ድልዋት ኩኑ እንዲሉና ትማሊ ዘኪርኩምዎ ኣብ ጴጥሮስ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ኩሉ ምላሽ ንምሃብ ሲ get ready። ጥራሕ ብኣካይዳኻ ኢኻ ትምስክር እንተኾይኑ ጌጋ እዩ። ኣካይዳኻ ሪኦም ግን ኣትራክት ክኾኑ ስለ ዝኽእሉ መጀመርያ ኣካይዳና፣ ድሕሪኡ ኸ ኣፍ ደገ ይኸፍተልና እዩ ማለት እዩ። እሱ ንወንጌል ክንዛረብ ከምኡ ዝገበረኒ ጎይታ እዩ። ንዓኻ ከዓ ይከኣሎ እዩ ከምኡ ክገብር ድሕር ተቐቢልካ ኢልና ሽዑ ቀሊል ይኾነልና ነቲ ወንጌል ክስሓብ ሰብ። ኣምላኽ መስገን። ክንቅጽል ኢና። መደሃቕቲ ኸይኮኑ ንጎይቶቶም ዝግዝኡ ዳርጋ ዘይመልሱ ብኹሉ ባህ ዘብሉ ክኾኑ መዓዶም። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። ዋላ ንዕኦም እውን ምድሓን ኣምጺሎም እዩ ማለት እዩ። ነቶም ዘይድሓኑስ መጺኡ እቲ ምድሓን፣ ንሶም እዮም ዘይበጽሕዎ እምበር። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓንና የሱስ ክርስቶስን ምግላጽ ክብሪ እናተጸበየና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ኣብዛ ዓለም እዚኣ ኣብቲ ዘለናዮ ቦታ ኣብ ኩሉ እግዚኣብሔር ዘቐመጠና ንጎይታ እንዳተጸበና ምጽኣቱ ክንገድፎ ዘለና ኸ ግፍዒ ከም ካልኦት ክገፍዑስ ከምኦም ገፋዕቲ ክንከውን የብልናን። ዓለማዊ ትምኒት ከምኦም ክህልወና የብሉን። ነዚ ኩሉ ክሒድና ኣብዛ ዓለም እዚኣ ብጥንቃቐ፣ ብጽድቂ፣ በምልኾ፣ ኣምልኾ ማለት ንእግዚኣብሔር ምፍራህ ማለት እዩ። መንገዲ እግዚኣብሔር ምኻድ ማለት እዩ። ከምዚ ክንነብር ይምህረና ኣሎ። ምኽንያቱ ነቲ ወንጌል ምእንቲ ክንስልሞ፣ እቲ ወንጌል ተሰሊሙ ኸ ምእንቲ ካልኦት ክገዝእዎ፣ ክንሸይጥ፣ ብነፃ ውሰዱ ክንብል ምእንቲ። ኣምላኽ ይባረኽ። ኣሜን። ስለዚ እዚ ወንጌል ከምዚ ኢልና ኢና ክንሰብኽ ዘለና። ኣብ ማቴዎስ ከዓ እንታይ ኢሉ? ንስኹም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። ስለዚ ነቲ ጽቡቕ ግብርኹም ሪኦም በታ መዓልቲ ሓተታ ነቲ ሰማያዊ ኣቦኹም ምእንቲ ከመስግንዎስ ኣኻይዳኹም ኣብ ቅድሚ ኣህዛብ ኣጸብቑ። ኣኻይዳኻ ሪኦምሲ ሰባት ንኣምላኽ ምእንቲ ከመስግንዎ፣ ናብ ኣምላኽ ምእንቲ ክመጹ። ንስኻ ብርሃን ኢኻ። ኣብቲ ዘለኻዮ ቦታ ንስኻ ብርሃን ናቶም ኢኻ። ብርሃን ዓለም ኢኻ ንስኻ። በቃ ብርሃን ስቕ ኢላ እያ ተብርህ። በቃ ስራሓ እዩ ምብራህ። ገለ ነገር ድሕር ከልኪልዋ ግን ድብዝዝ እዩ ድብል እቲ ብርሃን። ሓቀይ ዶሮና እንድሕር ኣሎ ወይ ኣብ ውሽጣ ገለ ጽልም ገለ መለ ተይሉ ክትቅይር ኣለካ። ሕጂ ንሕና ከዓ እቲ ብርሃንና ገለ ዝኽልክል ዘይብሉ ማሕ ተይሉ ኣብ ንኣትዎ ዘበለ ኩሉ ንኻልኦት ነብርሃሎም ኢና። ጨው ምድሪ ኢና ነመቅር ኣብ ዝኸድናዮ። እግዚኣብሔር ይመስገን። ኣሜን። ስለዚ ምንቲ ካልኦት ኢልናስ ይትረፈና ዋላ ንሕና ንተዓመፅ። ከመይ ግዳ ንስኻትኩም ዘይትዕመፁ ኢልዎም ንሰብ ቆሮንጦስ። ኣብ ማእኸልኩም ስመካሰሲ ሰብ ቆሮንጦስ ሲ ተኻሲሶም ቤት ፍርዲ ናብ ዓለም ከይዶም። ወይ ጉድ! ኣብ ማእከልኩም ክሽምግል ዝኽእል ሰብ የለን ዲ ኢልዎም። ከመይ እስኹም ሲ ንሓድሕድኩም ክትካሰሱ ብዓንተው ጉድለትኩም ኢልዎም። ድሓር ከዓ ኣብ መንጎ ክልተ ኣሕዋት ክሲ ተለኩም ሲ ቤት ፍርዲ ናይ ዓለም፣ ዓለም ክትፈርደኩም ንዓኻትኩም። ሰንቢዱ ጳውሎስ በስመ ኣብ ኢሉ ማለት እዩ። ስለዚ ቀዳማይ ነገር ክንባስ ኣይግባአና። እንተተባኢስና ኸ ኣሕዋት ሽምግሉና። ንሕና ኸ ኣብቲ ናይ ዓለማውያን ቦታ ኮይንና ኸ ሓደ ሓደ ግዜ ካብ ዓለማውያን ዝኸፍኣና ንኸውን። ከምኦም ንዕምፅ፣ ከምኦም ንበኣስ፣ ከምኦም ነጠፋፍእ፣ ከምኦም ግዜ ንሰርቕ፣ ከምኦም ገንዘብ ንሰርቕ። ብጸጋ እየ ድሒነ ኸ ንብል። Anyway፣ እቲ ጸጋ ኣምላኽ እንታይ ይብሉ ኣሎ መስለኩም? ኣብቲ ትሕቲኡ ጸጋ ኣምላኽ ተገሊጹ ምስ በለ፣ እቲ ጸጋ ኣምላኽ ሲ ከመይ ኢልና ክንነብር እዩ ዝምህረና ዘሎ ኢሉ። ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ምስ በለ፣ እንታይ ኢሉ እዩ ዝምህር እቲ ጸጋ? ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር እዩ ዝምህረና። እቲ ጸጋ እዩ ከምኡ ዝምህረና እኮ ዘሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውፅኣና ክንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኑ ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ። ሕጂ እቲ ፐርፐዝ ኢየሱስ ክርስቶስ ክመውት ከሎስ ንሰናይ ግብሪ ዝቐንእ ህዝቢ ከጥሪ ኢሉ እዩ ሞይቱ። ሰናይ ግብሪ ዝገብር ህዝቢ ከጥሪ እየ ኢሉ፣ በቃ ንዓይ ዝመስል ህዝቢ ከጥሪ እየ ኢሉ። ስለዚ ንዑ ክንመስል እዩ ዝጽበየና። ስለዚ ሰዓብቲ እንተኾይንና ልክዕ ከምቲ እሱ ዝገበሮ ክንገብር፣ ሓደ በካይዳና እየ ዝዛረብ ዘለኹ፣ ካልኣይ ካብ ብቓል። ኢየሱስ ክርስቶስ ብቓልን ብግብርን ከኣሊ ነቢይ ነበረ ኢሎም ክዛረቡ ከለዉ፣ ምሽ እቶም ንሰብ፣ እቶም ኣብ ኤማሁስ ዝኸዱ ነበሩ፣ ብቓልን ብግብርን ሲ ከኣሊ ነቢይ ነበረ፣ ግን ኣይፈለጡን። ሕጂ እውን ከም ደሎ ተሲኡ። ሕጂ ከዓ ንዓና ሂቡና ኣሎ ማለት እዩ። ብቓልን ብግብርን ከኣልቲ ክንከውን እግዚኣብሔር ይመስገን። እግዚኣብሔር ይባረኽ። ብኻልእ መገዲ ከዓ ኣብቲ ርእሲ ብኻይዳናን ብቓል ምስባኽ ብገንዘብ ከዓ ንሰብኽ ኢና። ብገንዘብ ኣዕሩኽቲ ኣጥርዩ ኢሉና ኣሎ። ትዝክርዎ ዶ? ኣብ ሉቃስ ምዕራፍ 16 ደሎ ሓደ ሲ ገንዘብካ ይብትነልካ ኣሎ ኢሎም። እቲ ማናጀር ሲ ገንዘብ ናይቲ ዋና ይብትን ነይሩ። ድሓር ገንዘብካ ይብትነካ ኣሎ ኢሎም ነጊሮምሉ ነቲ ሓላቕ፣ ነቲ ዋና። ድሓር ፋየር ክብሎ እዩ ተዳልዩ ሰብኣይ ማለት እዩ። ስለዚ ፈሊጡ ኣሎ ከም ድስጎ ካብ ስራሕ። ድሓር እንታይ ኢሉ ሓሲቡ? ካብዚ እንተወፅየ ሳበይ ክሰርሕ ደኣ ኢሉ። ከይልምን ክሓፍር እየ ኢሉ። ሆምለስ ክኸውን እዩ። ከይባሩ ከዓ እንታይ ከይኩዕት ማለት እዩ። ከይባሩ ምሽ? ኣይክእልን እየ ኢሉ። ስለዚ እንታይ ክገብር ካብዚ ምስ ወፃኹ ኢሉ ሓሲቡ። ጥበበኛ ኢልዎ እኮ። ድሓር እንታይ ክገብር ኢሉ? እቲ ዋናስ ካብቲ ስቶር ደለቅሖም ሰባት ነይሮም። ዘይቲ ዶ እኽሊ ዶ ዝወሰዱ ሰባት ነይሮም። ምናልባት ዓባይ ድኳን እያ ነይራ ብናተይ ግምት ማለት እዩ። ሕጂ እቲ ልቓሕሲ ንዕሞ ኢልዎም፣ 80 ድወሰድኩም 50%፣ 100 ድወሰድኩም 50% ጉዲለልኩም ኣለኹ። ብናተይ ኣገላልጻ እዩ፣ ድሓን ኣብቲ መጽሓፍ ኣንበብዎ ፐርፌክት እንታይ ከም ዝብል ክትረኸቦ። ኣጉዲለልኩም ኣለኹ እሞ ኢሉ ተዋዓዒሉ ምስኦም። ንስኹም ከኣ ኣብ ገዛኹም ክትቅበሉኒ ክትቅልቡኒ ኢኹም ኢልዎም። ተሰማሚዖም። ሕጂ ነታ ሽዑ መጺኡ ፋየር ኢልዎ እቲ ሰብኣይ። ተራእየ ግን ድሮስ ክንደይ ተቆርሚሙ ካብቲ ናቱ ሃብቲ ሲ እቶም ተለቂሖም ደለዉ ክመልስዎ ዝግብኦም ሲ 50% ስ ብነፃ እዩ ገዲፍሎም ደሎ ማለት እዩ። ተፃሒፉ ደሎ ኣብቲ ፅሑፍ ከሲሩ እዩ እቲ ሰብኣይ። ንዕቲ ከዓኒ መቐበሊ ኮይንዎ ማለት እዩ ብገዛውቶም። ሕጂ ጎይታ የሱስ ክርስቶስ ሲ እንታይ ኢሉ? እዚ ሲ ከመይ ከም ዝተባላሓተ፣ ካብ ደቂ ብርሃን ሲ ደቂ ዝዓለም እዚኣ ይባላሓቱ ኢሉ ብዛዕባ መነባብሮኦም። ንስኻትኩም ከዓ ብገንዘብ ዓመፃስ ኣብ ናይ ዘለኣለም ኣባይቶም ምእንቲ ክቕበልኹም ሲ ኣዕሩኽ ግበሩ ኢሉ። ሕጂ እንታይ ኣዚ ኣይለስ ይፍትሽ፣ ፈትሸ፣ ፈትሸ ኣብ NIV እንታይ ረኺበ መሲልኩም? እቲ ወርልድሊ ዌልዝ ድብሎ ኣብቲ እቲ ገንዘብ ዓመፃ። ወርልድሊ ዌልዝ ገንዘብ ሲ ምድራዊ ሃብቲ ድዩ ዋላ ሰማያዊ ሃብቲ? ምድራዊ ሃብቲ። ስለዚ ሓሳቡ እንታይ ይመስለኩም? በዚ ምድራዊ ሃብቲ ብኢድኩም ዘሎ ብኡ ጌርኩም ሲ ኣዕሩኽ ኣጥርዩ። እቶም ኣዕሩኽ ዳሕረይ ኢሉ፣ "Then you will be welcomed into eternal dwelling." ሕጂ ንሶም ክቕበልኹም ኣብ NIV ኣንብብዋ ባዕልኹም። ንሶም ክቕበልኹም ደይኮነ ኢሉስ፣ "You will be welcomed into eternal dwelling." ናብቲ ናይ ዘለኣለም መንበርስ፣ ቦታ ከዳልወልና እዩ ዘስምዕ ማለት እዩ። ናይ ዝገበርናዮ ኣብዚ ምድሪ እዚ። ሕጂ ብናይ ገንዘብ ዓመፃ ጌርኩም ስም የዕሩኻ ኣጥርዩ። ሕጂ ንሰብ ጽቡቕ እንተ ጌርካሉ፣ ኣብ ሽግሩ እንተ ረዲእካዮ፣ ገንዘብ እንተ ጥፊእካሉ፣ ኣብ ሕማሙ እንተ ልዒልካዮ፣ ንወንጌል ክፉት እዝኒ ኣለዎ። ሓሳበይ ተረዲእኹምኒ? ስለዚ በቲ ብኢድና ደሎ ገንዘብ ጌርና ንሰባት ናብ ኣምላኽ ከነምጾም ንኽእል ኢና። ንገሊኦም ቤት ትምህርቲ ክንሰዶም ንኽእል ኢና። ንዓይሲ መን ኣምሂሩ ንመስለኩም? ደይፈልጦም ስዊደናውያን እዮም ናይ ቤት ትምህርቲ ከፊሎምለይ ቆልዓ ከለኹ። ኣብ ናይ ሚስዮን ቤት ትምህርቲ እየ ተማሂረ። ኣቦይ ቆልዑት ከለና ስለ ዝሞተ ኣደይ ናብቲ ቤት ትምህርቲ ሰዲዳትኒ ማለት እዩ ንዓይ። ሕጂ ደይፈልጦም ስዊደናውያን እዮም ከፊሎምለይ፣ ክሳብ ሕጂ ይፈልጦም እየ። ኣብ ሰማይ ግን ክኽፈሉ እዮም። ኣነስ ንዓይሲ ብዙሕ ሰሚዐ ቃል ኣምላኽ ማለት እዩ። ኣብቲ ቤት ትምህርቲ ከም ሳብጀክት ተማሂርናዮ። ኣብቲ ቦርዲን ስኩል ከዓ ክንድቅስ ከለና ንጎን ምሸትን ቃል ኣምላኽ ክንብብ ኣለዎ። ዋላ ምድሓና ይረዳእና እምበር ፍርሃት ኣምላኽ ሕዲሮምልና ማለት እዩ። ሕጂ ዓስቢ ዶ ኣይሂቦምን እግዚኣብሔር እዞም ንዓይ ዝኸፈሉለይ ሰባት? ይህቦም እምበር። ክንደይ ሰባት እዮም ዘኽታማት ድዕብዩ ንወንጌል ኢሎም? ክንደይ ሰባት እዮም ሆስፒታላት ድሰርሑ ኣብኡ ወንጌል ይስበኾም? ሕጂ ብገንዘብካ ከዓስ ሰባት ትዕድግ ኢኻ እየ ድብል ዘለኹ። ንወንጌል ሰባት ድረዳእኻዮም ከይድካ ክትበጽሖም፣ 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 ገንዘብ ክትከፍለሎም፣ ንገለ ዝጎደሎም ክትምልኣሎም ከለኻ፣ "ዋይ፣ እዝስ ሕያዋይ እዩ፣ ከምኡ ዶ እምበር ሰብ ኣሎ እዩ፣ እንታይ ኢኻ ከምኡ ድገበሮ?" ኢሎም ክሰምዑኻ እዮም። ሓደ ሰብኣይ ይዝከረና ኣብ ዳላስ ኣምላኽ የለን ዝብል ዝነበረ ሰብኣይ። ራሻ ከይዱ ዝተምሃረ ኮሙኒስት እዩ ብደርጊ ግዜ። በቃ ኣምላኽ የለን እዩ ዝብል ድፍን ዝበለ ነይሩ። ደሓር ሓሚሙ ካንሰር ኣብ ነርሲንግ ሆም ተቐሚጡ። ሕጂ ተወልደ ሓውና ትፈልጥዎ ኢኹም፣ ዳላስ ዘሎ እቶም ናይ ቀደም ኣሕዋት ትፈልጥዎ ኢኹም። ተወልደ ይኸዶ፣ ይኸዶ፣ ይኸዶ። ሕጂ እቲ ሰብኣይ እንታይ ኮይኑ እዩ ድመጸኒ ዘሎ ኢሉ ክሓስብ ጀሚሩ። ደሓር ተወልደ፣ እዚ ኩሉ ትገብሮ ዘለኻሲ ነቲ ተምልኾ ኣምላኽካ ኢልካ ኢኻ እኮ ኢልዎ ማለት እዩ። ሓደ መዓልቲ እወ ኸዓ ኢልዎ እሱ። ደሓር ንፍቓዱ ኸዓ ሒዝዎ ከይዱ ማለት እዩ። ደሓር ፍቓዱ ኸዓ ይበጽሖ፣ በብታራ ይበጽሕዎ። ደሓር ፍቓዱ ኸዓ ንዓይን ንገነትን ከዓ ወሲዱና። ኣነን ገነትን ከዓ ከይድና ንበጽሖ። ሕጂ ኣነን ገነትን ክንከይድ ከለና ኣብቲ ኣፍ ሞቱ ቀረባ ኢና ከይድና ማለት እዩ። እታ ዘረብኡስ ብሓይሊ ኸዓ ትሰምዓ። ሕጂ ኣነ ወላ ሓንቲ ክሉ የብለይን ናይዛ ዓዲ ሲስተም ወላ ሓንቲ ይፈልጥን እየ። ቃል ኣምላኽ ክነግሮ ምኸኣልኩ ካልእ ግን ገነት ግን ኣክቲቭ እያ። በቃ ኩሉ እያ ተርክበሉ። ሕጂ ከይዳ ነቶም ሪሰፕሽን ጽቡቕ ኣይኮነን ደሎ ሰብኣይ ክትከናኸንዎ ኣለኹም ኢላ በቃ እሶም ከዓኒ መን ኢኺ ንስኺ ገለ መለ ኢሎምዋ እሳ ኸዓ ሒዛቶም ማለት እዩ። ሕጂ ከም ዝዘረየትሉ ምስ ረኣየ እቲ ሰብኣይ ከዓ ተሓጒሱ ማለት እዩ። ሕጂ እንታይ ኢኻ ትደሊ ኢላቶ። እዚኦም ሰባት ሲ ኣብዚኣ ገይሮም ክቐትሉን እዮም፣ ኣነ ሆስፒታል ክኸይድ ደልየ ኣለኹ ኢልዋ ማለት እዩ። ሽዑ ሆስፒታል ክትወስድዎ ኣለኩም ኢላ ተኻራኺራትሉ። ተኻራኺራ፣ ተኻራኺራ ሆስፒታል ከም ዝኸይድ ገይራቶ ማለት እዩ ገነት። ሕጂ ሆስፒታል ምስ ከደ ክንበጽሖ ጀሚርና፣ ክንበጽሖ ጀሚርና። እንጂ እንዳደኸመ ከይዱ። ሕጂ እዞም ሓኻይም ሲ ኢሉና ሽዑ ቀስ ኢሉ ድሕሪ ሓሙሽተ መዓልቲ ክትመውት ኢኻ ኢሎም ኢኒ ኢሉና ሽዑ ንዓይን ንገነትን። ሕጂ ጋሸ ሚካኤል ኢና ንብሎ። ጋሸ ሚካኤል እሞ ብእምነት ዘይትመውት ሓሊፍካ ጽንሓና ኸዓ ኢለዮ ኣነ ማለት እዩ። ሕጂ እንታይ እሞ ድግበር ኢሉኒ ሽዑ። እንታይ ይግበር? ኢየሱስ የፍቅረካ እዩ። ምንታኻ ሞይቱ ኣብቲ መስቀል ኩላና ክንመውት ኢና። ሕጂ እንድሕር ግዴኻ ኮይና እዛ ሞት እዚኣ ንኢየሱስ ወዲ ኣምላኽ እንድሕር ተቐቢልካዮ ብልብኻ ሓጢኣትካ ክሓድገልካ እዩ። ሓሊፍካ ጽናሕና ኣብ ዝበለጸ ቦታ ንሕና ሓንቲ መዓልቲ ክነርክበካ ሕራይ ኢሉና ሽዑ። ጎይታ ቀቢልና። ደሓር ድሕሪ ሓሙሽተ መዓልቲ ሽዑ ከይድና ምሸትሲ ኣፉ ለኺጡ ክዛረበና ደይክእል ብዓይኑ ግን ክምልሸልና ጀሚሩ ማለት እዩ። ኣብ ልዕሊኡ ኮይንና ጋሽ ሚካኤል ጎይታ ከም ዝተቐበልካ ዘክር፣ መንግስቲ ኣምላኽ ጎይታ ኣብቲ ኣፍ ደገ ጸኒሑ ክቕበለካ እዩ። We'll see you in heaven ኢልና ዘሚርና ዘሚርና። በቃ እንታይ እሞ ፍሉይ መንፈስ መጺኡ ኣብ ማእኸልና። በቃ ብቋንቋ ጸሊና ባሪኽናዮ ኣጆኻ ኢልናዮ። We can see ኣብቲ ገጹስ ንርኢ ነርና ክብሪ ኣምላኽ። በቃ ደሓን ኩን ኢልናዮ ውጽእ ምስ በልና ብድሕሬና ዓሪፉ ማለት እዩ። ሕጂ እዚ ኩሉ ዝጸዓረ ተወልደ እየ ዝብለኩም ዘለኹ። ሰለስተ ወርሒ ዝያዳ ኤቭሪ ዴይ ከይድዎ መግቢ እንዳሓዘ ገለ እንዳገበረ። ሕጂ እቲ ልቡሲ እዚ ኩሉ ትመላለስ ዘለኻስ ነቲ ተምልኾ ኣምላኽ እዩ ምባል ደብጽሖ ተወልደ እዩ ማለት እዩ። ኣነን ገነትን እንተበዝሓ ሰለስተ መዓልቲ ኢና ከይድናዮ። ፍቓዱ ከኣ ክንደይ መዓልቲ ከም ዝኸዶ። ተወልደ ግን ሰለስተ ወርሒ ምሉእ ከይድዎ። ዋው፣ መሓዛ ኣጥርዩ ዶ ኣየጥረየን? ኣጥርዩ። ያ፣ ስለዚ ጥራሕ ኪድ ኢልካ ብቓል ስብኽ ስብኽ ደይኮነ፣ we have to pay the price። ከይድና ሕሙማት ክንበጽሕ፣ ክንሪኦም፣ ክንከናኸኖም፣ ከም ዘመዶም ኮይንና ክንጣበቐሎም ንኽእል ኢና። ብዛዕባቶም ኣፍ ዘይብሎም ተማጎት ኢልዎ እንድዩ ኣብ ምሳሌ፣ ምሽ? ያ፣ ገሊኦም በቃ ክሳዕ ቤት ፍርዲ ከይዶም ዝከራኸሩ ኣመንቲ እፈልጥ ኣነ ስለ ዝተወጽዑ ባዕሎም እሞ ኸዓ ዝሓገዙ። ኣምላኽ ይመስገን። ስለዚ ብኹሉ ኢኻ ወንጌል ትሰብኽ እቲ ኣበሃህላይ። ጥራሕ get ready በቃ። መስዋእቲ ክንከፍል፣ ግዜና፣ ጉልበትና፣ ገንዘብና፣ ኤቭሪቲንግ። ንሓደ ኸዓ ነቲ ርሕሩሕ ሳምራዊ ትዝክርዎ ኢኹም ምሽ? ሕጂ ብገንዘብ ሲ ዕሩኽ ነጥሪ እየ ድብል ዘለኹ። ሓደ ዛንታ ነጊርዎም የሱስ። ሓደ ሰብኣይ ኣብ ኢድ ከተርቲ ወደቐ ኢሉ ናብ ያሪኮ ከይድ ከሎ ካብ የሩሳሌም ኣብ ኢድ ከተርቲ ወዲቑ። ደሓር ሓደ ሌዋዊ መጺኡ ርእይዎ ሓሊፉ፣ ከምዚ ገሌና ንገብሮ ማለት እዩ። ሓደ ካህን ከኣ መጺኡ፣ እቶም ከልዕሉ ዝግብኦም ሰባት እዮም እዚኦም። ርእይዎ ሓሊፉ። ሳልሳይ ሓደ ሳምራዊ መጺኡ። ሕጂ ሳምራዊ በቶም ኣይሁድ ክረአ ከሎ ዝተፈንፈነ እዩ ማለት እዩ። ምስ ኣህዛብ ዝተሓዋወሰ ገለመለ ሃይማኖት ዘይብሉ እዩ ዝቑጸር። እሱ ግን ርሕሩሕ ኮይኑ ተረኺቡ። ነዚ ኣብ ኢድ ከተርቲ ዝወደቐ ሰብኣይ መጺኡ ደንጊጽሉ፣ ደሓር ነቲ ቁስሉ ሓጺብሉ፣ ዘይትን ወይንን ኣፍሲስሉ። ሕጂ ዘይትን ወይንን ምእንቲ ክቕምርር እዩ ማለት እዩ። እቲ ወይኒ ከንቅጾ እዩ፣ ኣነ ከም ዝመስለኒ ኣልኮል ክኾኖ እዩ። እቲ ዘይቲ ከዓ ከለስልሶ እዩ። ድሓር ኣብ ኣድጉ ኣወጢሑ ከዓ ናበይ ወሲድዎ? ናብ ሆቴል ወሲድዎ። ገንዘብ ከፊልሉ። ድሓር ነቲ ዋና ሆቴል እንታይ ኢልዎ? ተኸናኸኖ፣ ትእውዶ ነገር ዝኾነ ተሎ ኣብ ምላሸይ ክኸፍለካ ኢልዎ። ደስ ኣይብልን? ኣይፈልጦ ይጥይቆ እኮ እዩ። ኣብ ከተርቲ ዝወደቐ በርኻ እዩ ረኺብዎ። ድሓር ካብዚኣቶም መኖም እዩ ብጻይ ዝኾኖ ኢሉ ሓቲትዎ የሱስ። መን እዩ ብጻይ? እቲ ዘለዓሎ። በቃ፣ ስለዝኻ እቲ ደልዓሎ ኢሉ መሊሱሉ ምሽ? ኪድብልኩም ግበር። ስለዚ ንዓና እንታይ ይብለና ኣሎ ማለት እዩ ጎይታ? እስኪ በሉ፣ እስኪ በሉ፣ ኪዱ ከምኡ ግበሩ። ኣዕሩኽ ኣምጽኡ፣ ኣዕሩኽ ኣጥርዩ። Then they will welcome you in the፣ እንታይ ኢሉ? Eternal dwelling። እሱ እዩ ንዓይ ሰናይ ዝገበረለይ። እሱ እዩ ንዓይ ኣብዚ ደብጽሓኒ ክብሉ ከለዉ፣ ናይቲ ዓስብቲ ከዓ ጎይታ ከዓ ኣኽሊል ኣብ ርእስኻ ኮፍ። ኣሜን። ጎይታ ይባረኽ። ስለዚ ብቓል ክንምስክር ኢና፣ በካይዳ ክንምስክር ኢና፣ ብገንዘብ ናይዛ ምድሪ እዚኣ ከዓ በቲ ብኢድና ዘሎ ገንዘብ ኣብ ባንክ ካብ ዝቕመጥ ናብቲ ናይ ዘለኣለም ሓሊፉ ይጽንሓና። ኣሜን። ጎይታ ክመጽእ ከሎ ክንንጠቕ ከለና ኩሉ ክንገድፎ ኢና። ቪላ ክንገድፎ ኢና፣ ማኪና ክንገድፎ ኢና፣ ኣካውንትና ኩሉ ክተርፍ እዩ ኣብዚ ምድሪ እዚ። እንድሕር ሕጂ ግን ንሰባት ተጠቒምናሉ ጎይታ ክመጽእ ከሎ ኣብኡ ሓሊፉ ክጸንሓና እዩ። ኣሜን። ሰባት ከነጥርየሉ ኢና ንዘለኣለም ናብኡ ዝኣትዉ። ኣምላኽ ይባረኽ። እዛ ሰዓተይ ከይትኸይድ። ፋዱስ ድየ ክውድእ ዘለኒ? ፋዱስ ፈረቓን? ኦ፣ ፍርቂ ሰዓት ኣለና። ኣምላኽ ይመስገን። እሺ፣ ጎይታ ይባረኽ። ኣነ ተዛራቢት እየ፣ ነዊሕ ድዛረብ። እሺ። ካልእ ድማ ሓንቲ ኣገዳሲት ክገድፈልኩም ዝደሊ እንታይ መስለኩም? ሰባት መስኪርና ናብ ጎይታ ምስ ኣምጻእና፣ ሰበይትስ ውልድ ኣቢላስ ግድፍ ተብሎ ድያ ነቲ ቆልዓ? ኩልኽን ኣዴታትስ ከመይ ከም ዝተኸናኸንክንኦም ንደቅኽን ትፈልጣ ኢኽን። ከይቆሩ፣ ከይጠምዩ፣ ገለ ከይሃርሞም ብጣዕሚ ኢኽን ተኸናኺንክንኦም። ሓቀይ? ሕጂ ዝደሓነ ሰብ ከዓ መስኪርና ጎይታ ምስ ተቐበልናዮ ከምኡ ክንክን እንተዘይተገይርዎ ተስፋ ይብሉን። ኣይምሞቱን ደቅኽን ተዘይትከናኸንኦም ነርክን፣ ተዘይትምግብኦም፣ ብጥዕና ተዘይትከናኸንኦም፣ ወላ ሓደ ቆልዓ ኣይመዓበየን። ስለዚ ከምኡ ከዓ ክትከናኸን ኣለዋ ቤት ኣምላኽ ማለት እዩ። ነፍሲ ወከፍ ሰብ እንድሕር መስኪርካ ድሕሪኡ ድሃዩ ክትገብር ኣለካ፣ ክትስዕቦ ኣለካ፣ ክትምህሮ ኣለካ ቃል ኣምላኽ። ምኽንያቱ እንታይ ኢሉ? "ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዳእዘዝኩኹም ዘበለ ኩሉ ክሕልዉ ከዓ እንዳምሃርኩም ደቀ መዛሙርተይ ግበርዎም።" ሕጂ እስኻ ወደ መዝሙር እንተኾይንካስ ወደ መዝሙር ከተጥሪ ኢኻ ተጸዊዕኻ ማለት እዩ። ሕጂ እንታይ እንዳገበርካ ኢኻ ወደ መዝሙር ተብጽሖ ንሰብ? እንዳምሃርኩም እያ ትብል እታ ጽሕፍቲ ምሽ? ስለዚ እንድሕር ደኣ ንዝደሓኑ ዘይንምህር ኮይንና ኣኺሉና እዩ ማለት እዩ። ኣነ ቅድም ሲ ጥራሕ ምምስካር እየ ድፈልጥ ነይረ። መስኪረ ጎይታ ተተቐቢሉ በቃ ተሓጒሰ ኣለኹ፣ ብጣዕሚ ተሓጒሰ። ድሕሪኡ እንታይ ኮይኑ እቲ ሰብ ኣይፈልጥን እየ። እንታይ ኮይኑ በይ በፂሑ እንድዒ። ንዓናይ ቤት ጸሎት ተይለዮ ተወዲያ። ድሓር ግን ክምስክር ክኸይድ ኩሉ ብጣዕሚ እየ ዝደሊ። ሕጂ ኸ እንዳመን ክኸይድ ሕጂ ኸ ኢለ እየ ድሓስብ። መን ኣሎ? እንዳመን ክኸይድ፣ እንዳመን ክኸይድ? ሽዑ ሓሳብ እየ ድመፀ ሰብ ይኸይድ በቃ። ድሓር ከይደ ብፅቑ ኢለ እየ ድዕልል፣ ይዕልል፣ ይዕልል፣ ይምስክር ማለት እዩ። ጎይታ ከዓ ሰብ ይህበኒ። ሓደ መዓልቲ ግን ከምኡ ኢለ እንዳሓሰብኩ ከለኹስ ኣብ ጸሎት ግዜ ኢና ነርና፣ ኣብኡ ቀኒና ኣብ ጸሎት ሲ ድሓር ሓደ መዓልቲ ክኸይድ እየ ክምስክር ኢለ ሓሲበስ መፅሓፍ ቅዱሰይ ኣብዚ ኣቑፈይ ገይረዮ ከምዚ ኮፍ ኢለ እንዳስተንተንኩ ከለኹስ ሓንቲ ቃልሲ ብልጭ ኢላትኒ ማለት እዩ። ኣብ ግብረ ሃዋርያት 18 እያ ደላስ ጳውሎስ ግና ብምህሮቲ ቃል ጸኒዑ ነበረ እያ ትብል። ዋ ኢለ ሽዑ ማለት እዩ። ጳውሎስ ግና ብምህሮቲ ቃል ጸኒዑ ነበረ። ሕጂ ካብ ኣምላኽ ምዃና ርግጸኛ እየ፣ ግን እንታይ እዩ ድብለን ደሎ ኣይፈለጥኩን። ጳውሎስ ግና ብምህሮቲ ቃል ጸኒዑ ነበረ። ሕጂ ጳውሎስ ሲ ይምህርን ይሰብኽን ክልቲኡ እዩ ዝገብሮ ነይሩ ማለት እዩ። እንድሕር ርኢኹም ኣብ ዝኾነ ዓዲ ጳውሎስ ደኣተዎ ይምስክረሎም፣ እቶም ህዝቢ ናብ ጎይታ ምስ መፁ ሽዑ ኣዋርሕ ወይ ከዓ ዓመታት እዩ ድገብር። ኣብ ሰብ ቆሮንጦስ እንተሪኢኹም ንነዊሕ ግዜ እዩ ተቐሚጡ። ኣብኣ እያ ኸማን ከምኣ ዝብል። ኣብ ግብረ ሃዋርያት ምዕራፍ 19 እንድሕር ኣንቢብኩም ከዓ ኣብታ ኤፌሶን ዘላ ማሕበር መጀመርያ 12 ሰባት ጸኒሖም ኢዱ እምቢሩ ምጸለየሎም መንፈስ ቅዱስ ምስ ተመልኡ ኣይገደፎምን። ኮፍ ኢሉ 3 ዓመትን ፈረቓን ምሂርዎም። ለይትን መዓልትን ምምሃርኩም ኣየቋረጽኩም ኢሉ ሽዑ ጸዊዑ ክሰናበቶም ከሎ ትዝክሩ ተኾይንኩም ናብ ግብረ ሃዋርያት ምዕራፍ 20 ነቶም መራሕቲ ናይ ኤፌሶን ክሰናበቶም ከሎ ነጊርዎም እዩ። ኣነ ካብ ደም ነፍሲ ወከፍኩም ስ ንጹህ እየ ኢሉ። ኣብ ቤት ኮነ ኣብ ዋዕላ ካብ ምስባኽን ምምሃርኩምን ኣየቋረፅኩን ኢሉ። ስለዚ ኩሉ ምኽሪ ኣምላኽ ነገርኩኹም ኢሉ ክውድእ ከሎ ማለት እዩ። እቲ ዝፈልጦ ዘበለ፣ እቲ ሰብ ክኾኖ ዘለዎ ብምሉእ እቲ ሕድሪ ኣፍሲስዎ እዩ ማለት እዩ። እታ ማሕበር ክሳናበቶም ከሎ ሽዑ ንስኹም ከዓ ሕድሪ ኢልዎም። ነታ ብደሙ ዘጥረያ ማሕበር ክትሕልው መንፈስ ቅዱስ ሸይምኩም ኣሎ እሞ ሓልው ኢሉ ኣጠንቂቕዎም ማለት እዩ። ሕጂ ሰብ መስኪርና ናብ ጎይታ ምፂና ማለት ሃፍዳን እዩ እቲ ስራሕ። ፍርቂ እዩ ተሰሪሑ፣ ኩሉ እዩ ተሰርሐን። ስለዚ እቲ ሰብ እዚ ክመሃር ኣለዎ። እታ ንፈልጣ ንሕና ድበፃሕናያ ክነብፅሖ ክንክእል ኣለና። ምፅላይ ተኽኢል ንፈልጥ እንተኮይንና ምፅላይ ኣትሊስት ንምሃሮ። ቅዱስ ህይወት ንፈልጥ እንተኮይንና ቅዱስ ህይወት ንምሃሮ። እታ ንፈልጣ እታ ንሕና ድበፃሕናያ። ካብኡ መሃርቲ ጎይታ ደቐመጦም ክምህሩ ተልዮም ከዓ ናብኦም ከዓ ነመሓላልፎ ማለት እዩ። ስለዚ መስኪርናስ ከምዚ ናተይ ቴሪቶሪ ኣይንግበሮ ኢና። ኣነ የምፅአዮ ናብ ጎይታ፣ ደቀ እዮም እብሉኻ ገሊኦም። መዓስ ወሊድካዮም? ናይ ጎይታ እዮም። ሓቀ እየ፣ ደቀ እዮም እዚኦም፣ ናተይ እዮም እብሉኻ፣ ይሓዝዎም ነቶም ሰባት። እቲ ዕላማ እኮ ሰብ ናብ መንግስቲ ኣምላኽ ክኣቱ፣ ኣብ ጎይታ ክትከል፣ ክዓቢ እዩ እምበር ናትካ ክኸውን ኣይኮነን። ድሓር ነፍሲ ወከፍ ሰብ ከከም ዕዩኡ ካብ ጎይታስ ከምታ ፃዕሩስ ዓስቢ ክቕበል ኢሉ። ክሳዕ እታ ደብፃሕካዮ ኣምላኽ ንኣኻ ይድበካ፣ ነቲ ሓደ ኣይህቦን እዩ ለኪሙ እታ ናትካ ፃዕሪ። ግን ንስኻ ክትገብሮ ጥራሕ ኢኻ ክትገብር ትኽእል፣ ካልኦት ክምህሩ ዝኽእሎም ሽዑ ናብኡ ኣመሓላልፎ ማለት እዩ። እስኻ ከዓ ክሳዕ እታ ድበፃሕካዮ ኣብፅሓዮ። ኣትሊስት ምንብርካኽ ትኽእል እንተኮይንካ ተንበርኪካ ርእዮም ከም ድፅለ፣ ንወለድኻ ከም ድእዘዝ፣ ቅዱስ ህይወት ከም ዝንበር፣ ክርስትያን ክኸዶ ዘለዎ ኣርእይዎ። ጥቕሲ እንዳኸፈትኩም እንዳኸፈትኩም ነዚ ቃል እኮ ኢኻ ከፊትካ ጥራሕ ተርእዮም፣ ካልእ ወላ ሓንቲ ይድለን እዩ። ድሓር ዝገርመኩም ጎይታስ መሃርዮም ኢልኒ ማለት እዩ። ኣነ ደይክእል ኢለዮ፣ ደይክእል። ሕጂ ግን እንድሕር መሃሪ ኢልኒ ጎይታሲ ክእለት ካብ መን ድዩ? ዋ ደይጅምሮ እሞ ደይፍትን ኢለ። ዋ ተጀመርኩስ ኢለ ይከኣል እዩ፣ ብጎይታስ ይከኣል እዩ። ባ ጀሚረዮ። ፅንሑሞ ፅንሑሞ ኣበይ መድርከብ እንዳበልኩ እየ ማለት እዩ። ይሓቱኒ፣ ፅንሑ እስኪ ኣበይ እሞ ነበረት ክዝክራ የብሎም ማለት እዩ። ድሓር የውፅኣ እዚኣ እነተ ከምዚኣ ትብል ይምልሸሎም። ድሕሪኡ ተኣኪብና ክንፅሊ ከለናስ ይውሕዝ እቲ ቃል ባዕሉ ይውሕዝ ይውሕዝ። ክንፅሊ ከለናስ ሰብ ከይፀለየሎም ሰብ መንፈስ ቅዱስ ይምልኡ። ኣብ ጅዳ ቸርች የለ ኣገልጋሊ የለ እየ ድብለኩም ደለኹ። ዓዲ ዓረብ ዓዲ እስላም ውላ ሓንቲ ደይብሉ እዩ ማለት እዩ። ሕጂ ኣነ ሓንቲ ደይፈልጥ ሲ ኣብኡ መንፈስ ቅዱስ ተመልየ በይነይ ኣብ ክሽነ እንዳፀሎ ከሎ ኣብ ሱዳን ጎይታ ተቐቢለ እየ ከይደ ማለት እዩ ንስዑድያ። ድሓር ይድሕኑ ከዓ ሰባት፣ ጎረቤትና ድሕን፣ ገዛና ክበፅሕ ድመፀ ይድሕን። ካብኡ በቃ ሕጉስ ኢለ ተወዲያ። ኣበይ ኣትዮም ድሕሪኡ እንድዒ። ድሓር ጎይታ ግን መሃርዮም። ዋ ኣነ ኣይክእልን እየ፣ ባዕለይ ንኣምላኽ እኮ እየ ከም ድብሎ ኣይክእልን እየ። ግን ኣፍካ እንተኸፊትካስ ሃብሎማ ኣነ ክመልኣካ እየ ድብል እግዚኣብሔር። ኣሜን። በቃ ድሓር ክገብሮ ኣለኒ ጎይታ እንተ ኢሉ ሲሪየስ እዩ ማለት እዩ ኣይኮነን? ስለዚ ክንምህር ግዴታ ኣሎ ጥራሕ ክንሰብኽ፣ ናብ ጎይታ ክነምፅእ ጥራሕ ሰባት ኣይኮነን። ኣምፂና እንድሕር ዳ ደቀ መዛሙርቲ ዘየብፃሕናዮም እግዚኣብሔር ኣምላኽ እሙናት ገይሩ ኣይቆፅረናን እዩ። ጳውሎስ እንታይ ኢሉ ብዛዕባ ኣብ ቆሮንጦስ ክዛረብ ከሎ ነፍሲ ወከፍ ካብ መገብትስ እሙን ኮይኑ ክርከብ ይግብኦ ኢሉ። መገብቲ ማለት እንታይ ማለት እዮም? መግቢ ዝሰርዑ፣ መግቢ ዝዕድሉ፣ ዘሳስዩ። ሕጂ ንሕና መንፈሳዊ መግቢ ኢና እንዕድል፣ እግዚኣብሔር ኣምላኽ ይመስገን። ስለዚ ነፍሲ ወከፍ እሙን ኮይኑ ክርከብ ይግብኦ ኢሉ ካብ መገብቲ። ንጴጥሮስ እንታይ ኢልዎ? ስምዖን ወዲ ዮና ተፍቅረኒ ዲኻ? መወዳእታ ቅድሚ ንሰማይ ምዕራጉ ምስኦም ምስ ወዓለ ስምዖን ወዲ ዮና ተፍቅረኒ ዲኻ ኢልዎ። ጎይታ ከም ደፍቅረካ ንስኻ ትፈልጥ። ሕጂ ተፍቅረኒ እንተኮይንካ እንታይ ግበር ኢልዎ? ክልተ ነገር ኢልዎ። ሓንቲ ሓሉ፣ ካልአይቲ ኸ ኣብልዕ። እተን ድሕለዋን እተን ድምገባን ከዓ መን እየን? እተን ዕያውትን እተን ኣባጊዕን ኩለን። ኣባጊዕ እውን ክምገባን ክሕለዋን ኣለወን። እተን ዕያውቲ እውን ክምገባን ክሕለዋን ኣለወን። ሕጂ ተፍቅረኒ እንተኮይንካ፣ ሕጂ ንጎይታ ደፍቅሮ ሰብ እንታይ ዝገብር? ነተን ናቱ ኣባጊዕን ዕያውትን እንታይ ይገብር? ይምግበን። ሳዕሪ የምፅአለን፣ ድስተ ማይ ይቕርበለን ማለት እዩ። እግዚኣብሔር ይመስገን። ነቶም ጓሶት ከዓ እንታይ ኢልዎም ጴጥሮስ? ነቲ ኣብ ማእከልኩም ዘሎ መጓሰ ብፍታው ጓስይዎ ኢሉ። እቲ ሓለቓ ጓሶት ምስ ተገልፀ ከዓ ሓለቓ ጓሶት ኣሎ። ጓሶት ኣብ ቸርች ኣለዉ። ሓለቓ ጓሶት ከዓ ክመፅኡ ዘይፅምሉ ኣኽሊል ክትቅበሉ ኢኹም። እግዚኣብሔር ይመስገን። ኣሜን። ስለዚ ጓሳ እንታይ እዩ ዝገብር? እንታይ ይገብር ጓሳ? ናብ ልሙዕ ሸኻ ይወስደን፣ ናብ ዝስተ ወሓዚ ማይ ይወስደን፣ ካብ ኣራዊት ከዓ ይሕልወን። ኩሉ እዩ ዝገብር፣ ይሕሉ። ለይቲ እውን ኣይድቅስን እዩ ጓሳ። ትዝክርዎ ያዕቆብ ናይ ላባን ክሕሉ ከሎ፣ ድቃስሲ ንኸበሮ ዓይነይ ንቕርኒብ ዓይነይስ ድቃስ ኣይሃብክወንን ኢሉ። ደቁን ሰበይቱን ገዲፉስ ነተን ኣባጊዕ እዩ ድሕሉ ነይሩ፣ ኣብቲ በረኻ በይኑ። ሕጂ ኣራዊት ከይወስደን ማለት እዩ ድሕልወን ነይሩ። ሕጂ ከምኡ እያ ከዓ ህዝቢ ኣምላኽ ክሕሎ ዘለዎ። ክሳዕ ዝትከል ሓደ ሰብሲ ክንከናኸኖ ደድሕሪኡ ክንከይድ። ሰይጣን ከዓ ፊንፍን እዩ ድብሎም ንድሕሪት ክመልሶም። ስለዚ ናይ ኩላትና ሓላፍነት እዩ ክብል ደልየ። እግዚኣብሔር ኣምላኽ ይመስገን። ኣብ ካልኣይ ጢሞቴዎስ እንታይ ኢልዎ ሃዋርያ ጳውሎስ ንጢሞቴዎስ ሲ? ብግዚኡን ብዘይ ግዚኡን ከተስምዕ ኢልዎ። ነቲ ቃል ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ እመኽረካ ኣለኹ ኢልዎ። ስለዚ ክገብሮ ዘለዎ ማለት እዩ። ብግዚኡን ብዘይ ግዚኡን። መዓስ መዓስ ኢኻ ትምህር? ብግዚኡን ብዘይ ግዚኡን። መዓስ መዓስ ኢኻ ትሰብኽ? ብግዚኡን ብዘይ ግዚኡን። ግዜ በቃ ሕጅስ ግዜ መስዩ፣ ሕጅስ ግዜ ለይቲ ኮይኑ ኣይግድስን እዩ። ኤኒ ታይም ክትምህሮ ትኽእል ኢኻ ንሰብ። ሎምሲ ኣምላኽ መስገን ኣፍ ደገ ከፊትልና ደሎ፣ ክርከቡ ዘይከኣሉ ክመሃሩ ከፍ ኢሎም ሕጂ መን እዮም መስለኩም ኮይኖም ደለዉ? እዚኦም ኣውቲስታታት ትራክ ድዝውሩ። ብቴሌፎን ግን ጎይታ ይጥቀመሉ። እንዳዘወሩ ከለዉ ኣነ ንክንደይ ትምህርቲ ምድሓን ምሂረ ኣለኹ። እሶም ድራይቭ እንዳገበሩ እዮም ዝሰምዑና። ኣነ ካብ ገዛይ ኮይነ ቴሌፎን ገይረ ይምህሮም። መንፈስ ቅዱስ ዝተመልኡ ሰባት ኣለዉ፣ ድራይቭ እንዳገበሩ ጽልየሎም። እንድሕር ኣንቂድካ ጎይታ ኣይክልከልን እዩ። ጎይታ ይባረኽ። ኣሜን። ስለዚ ብዙሓት በቃ ብቴሌፎን ተማሂሮም ኣለዉ፣ ካብ ጫፍ ናብ ጫፍ ኮይኖም። ሰዓት 10 ምሸት እዩ ዝጥዕመኒ ተኢሎም፣ ካብ ገዛ ኮይንካ ሰዓት 10 ምሸት ትምህሮ። ንጎ ሰዓት 5 ወጋሕታ እዩ ዝጥዕመኒ ተኢሎም፣ ሰዓት 5 ትትስእ ትምህሮም ማለት እዩ። ጎይታ ይባረኽ። ስለዚ ነቶም ዝተወለዱስ ከነቃልመሎም ኣለና። ናይ ኩላትና ሓላፍነት ኢኻ። ክሳዕታ ንፈልጣ ከነብፅሖም። ካብኡ ከዓ እግዚኣብሔር ንዘለዎ ይውስኾ እዩ። ክውስኸና እግዚኣብሔር ኣምላኽ ይመስገን። ሕጂ ነቶም ነተን ኣባጊዐይ ዘይጓስዩ፣ ንርእሶም ጥራሕ ዝጓስዩ ጓሶት ግን እንታይ ኢልዎም መስለኩም? እግዚኣብሔር ጽልቐሎም ኣለኹ ኢሉ። ምጥላቕ ትፈልጥዎ ዲኹም? ጽናሕ ከምዚ ምባል እዩ። ምሽ? ከርእየካ እየ ስራሕካ ዓይነት እዩ። ብጣዕሚ ሕማቕ ቃል እያ። ወይልኦም ካ ኢልዎም። ሕጂ ንርእሶም ጥራሕ ይጓስዩ፣ ነተን ኣባጊዕ ግን ደይጓስዩ ኢልዎም፣ እቶም ኣብ ህዝቅኤል ዝነበሩ ጓሶት ብዘበን ህዝቅኤል ማለት እዩ። ሎሚ እውን እንድሕር ደይ ንጓሱ ኮይንናስ እግዚኣብሔር ሲ ከምኡ ክብለና እዩ ማለት እዩ። ስለዚ ነቶም ኣብ ቤት ኣምላኽ ዝውለዱ ንቀዳደመሎም፣ ክንሕዞም፣ ገዛና ክንዕድሞም፣ ጸሎት ከነላምዶም፣ ቃል ኣምላኽ ክንምህሮም፣ ብቅዱስ መንገዲ፣ ብፍቕሪ፣ ብኩሉ ክመላለሱ ክንነግሮም፣ ትምህርቲ ምድሓን ክመሃሩ ክንገብሮም፣ መሰረታዊ ትምህርቲ ክመሃሩ ክንገብሮም፣ ካብኡ እንዳቐጸሉ ክኸዱ ክንገብሮም ክንክእል ኣለና። ስኻ ዓቕሚ ተስኢንካ ነቲ ዝኽእል ሓው ትብሎ ትሓስቦ ናብኡ ኣረክቦም። ከምዚ ናተይ ኢልናስ ክስታይ ኣይንግበሮም፣ ኣይንሕዛዮም። ሕጂ ጎይታ የሱስ ክርስቶስ ሲ እቲ እሙን ኣስተውዓሊ ባርያ መን ኮን ይኸውን ኢሉ ሓቲቱ ኣሎ። ሕጂ ንዓና ከዓ ሓተና ኣሎ ማለት እዩ። ካባናስ መን እዩ እቲ እሙን እቲ ኣስተውዓሊ ባርያ? ነንብባ ዶ እዚኣ? ኣብ ማቴዎስ 24። ወንጌል ማቴዎስ 24። 45። እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሾሞ እሙን ኣስተውዓሊ ባርያ መን ኮን እዩ? ሕጂ ኣነ ድብል ሰብ ብግብሪ እዩ ደርእዮ ማለት እዩ ንጎይታ። እግዚኣብሔር በብግዚኡ ምግቦም ምእንቲ ክህቦም ኣብ ቤቱ፣ ኣብ ቤት ኣምላኽ፣ ኣብ ቤተ ክርስቲያን ድሾሞ ኣስተውዓሊ ባርያ መን ኮን እዩ? እሱ እንታይ ድገብር ኢሉ? ጎይትኡ ክመጽእ ከሎ ከምዚ እንዳገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሾሞ ብሓቂ እብለኩም ኣለኹ ኢሉ። ስለዚ ኣምላኽሲ በብግዚኡ ምግቦም ክትህቦም ኢሉ ዘቐመጠካ ኣብዚ ቤት መን ትህሉ? ጸጋ ይህብ እግዚኣብሔር ማለት እዩ። ኣምላኽ ሓደ ፓስተር ጥራሕ ኣይኮነን ደቐምጥ ኣብ ቤተ ክርስቲያን፣ ፓስተራት እዩ ደቐምጥ። ጓሶት ኢሉ ምሽ? ጓሶት፣ ሓለቓ ጓሶት ኢሉ። ሓለቓ ጓሶት። ስለዚ ብዙሓት ጓሶት እዮም ደለዎ። ነቶም ኣብ ኤፌሶን ዝነበሩ ጓሶት ከዓ ጸዊዕዎም። ሓደ ጓሳ ጥራሕ ኣይጸውዐን፣ ጓሶት። ስለዚ እቲ እሙን ኣስተውዓሊ ባርያ ወይ ጓሳ መን እዩ? ሕጂ ኣነ እሙን ክኸውን እንድሕር ወሲነ ኣነ እየ ማለት እዩ። እቲ ሓደ ካልእ ሰብ ከዓ እሙን ክኸውን እንተወሲኑ ንሱ እዩ ማለት እዩ እቲ ሰብ። እግዚኣብሔር ይመስገን። ኣሜን። ስለዚ ኣነ እንተኢልና ብምንታይ ከነርእዮ ኢና ንእግዚኣብሔር? ብስራሕ፣ ብስራሕ። ኣነ እሙን እንታይ ክገብር? ምግቢ ክዕድል። እቲ መግቢ እኮ ስሩሕ እዩ። ስሩሕ ድዩ እቲ መግቢ? ዋላ እኮ ክትገብሩ ኢኹም። እቲ መግቢ ስሩሕ እዩ። እዚ እቲ መግቢ እኮ ጽሑፍ እኳ እዩ። ምንባብ እኮ ኢኻ፣ ካልእ ሓንቲ ትገብረሎምን ኢኻ። ኣንብበሎም ከፊትካ። በቃ፣ እቲ ትፈልጦ ኣብዚ ደሎ ሓቂ ንገሮም እቲ መገዲ። ኣደ ንደቃ ኮፍ ኢላ ተንብበሎም። ከይዓበዩ ደቂ ክንተቐዳደማ ኣንብባሎም። ይሰርሕ እዩ ምስ ዓበዩ። ሕጂ እንድሕር ደይመሃርናዮም ግን ድሓራይ ክንጠዓስ ኢና። ንሕና ንጽሊ፣ ንዕኦም ግን ንዕ ጸሎት ከነላምደኩም እንተዘይልናዮም ጥራሕ ኣደይና ኣቦይ ንጽሊ ነይሮም እዮም ዝፈልጡ። ስለዚ ዋላ ኣብ ካልእ ክንምህር ተዘይከኣልና ነቶም ምሳና ዘሎ ቆልዑት ንምሃሮም። ግዜ ወሲድና ኮፍ ኢልና ምሸት ምሸት። ፔንቴኮስታልስ ብጣዕሚ ሰነፋት ኢና ናይ ፋሚሊ ዲቮሽን። ካባናስ ወንጌላዊት ቤተ ክርስቲያንን ፌዝ ሚሽንን ይበልጹና። ኣነ ብዝተዓዘብኩ እየ ዝዛረብ ዘለኹ። ቸርች ከተዕብየልና ኢና ንደሊ። ቸርች ደይመሃርዎም። ቸርች ሓንሳ ኣብ መዓልቲ ኣብ ሰሙን 1 ሰዓት ኢኻ ኣምፂኻዮም። ምሳኻ 7 መዓልቲ ብሰሙን ኣለዉ። ግዜ ፈሊና ክንምህሮም ኣለና። ምኽንያቱ ንቆልዓታ ከደላ ዝግብኦ መገድስ ኣላሙዶ። ምስ ዓበየ ከዓስ ኣይገድፋን እዩ ኢሉ እግዚኣብሔር ይመስገን። ስለዚ ዋላ ካልእ ተዘይመሃርና እቶም ምሳና ዘለዉ ክንምህር ንኽእል ኢና። ፍሪኡ ከዓ ክንሪኦ ኢና እግዚኣብሔር ይመስገን። ስለዚ ክልቲኡ ክንገብር ምእንቲ እየ ንዛረብ ዘለኹ። መስኪርና ከይንገድፎም ምእንቲ ነቶም ድመስከርናሎም ምዕባይ ሓላፍነት ኣሎና። እሱ ከዓ ናይ ነፍሲ ወከፍ ሓላፍነት እዩ። ዋላ ኣደ ክትምህር ትኽእል እያ፣ ዋላ ኣቦ ክምህር ይኽእል እዩ። ድኾነ ይኹን ሰብሲ እታ ድፈልጣ ሼር ክገብር ይኽእል እዩ። ኣብታ ድበፅሓ ከብፅሖ ይኽእል እዩ። ካብኡ ከዓ ንተሕልፎም እግዚኣብሔር ይመስገን። ስለዚ ኣብ መወዳእታ ሓደ ንመስክር፣ ካልኣይ ከዓ እቶም ዝደሓኑ ሓላፍነት ኣለና ክንተኽሎም፣ ከነዕብዮም። መጀመርያ ጸባ ክንቀልቦም። ጳውሎስ እንታይ ኢሉ? "ጸባ ቀለብኩኹም" ኢልዎም። ኣብ ዕብራውያን እንድሕር ኣንቢብኩም፣ ገና ቆልዑት ስለ ዝኾንኩም ጸባ ቀሊበኩም ኢልዎም፣ ዋላ ንዕብራውያን ዋላ ንሰብ ቆሮንጦስ። ስለዚ መጀመርያ ከምቲ ዓቕሙ ጸባ ኢኻ ትቐልቦ። ድሓርከ ዕጹም ብልዒ እንዳወሰኽካሉ ትኸይድ ማለት እዩ። እግዚኣብሔር ይመስገን። ስለዚ እዚ ጸባ ናይ ቃል ኣምላኽ ኣሎና ኣብዚ። ካብኡ ኸዓ ናብ ዕጹም ብልሒ ንመርሖ። ኣብዚ ዘለናዮ ኸዓ ንመስክር። ነዚ እሙን ዝኸውን ሰብ መን እዩ? እሙንን ኣስተውዓልን ባርያ መን እዩ? ይድብለና ደሎ። ሕጂ ኣነ ክንብል መሰል ኣለና። መን ክልእኽ ንመን ክልኣኸኒ ክብል ከሎ ጎይታ ኢሳያስ እንታይ ኢሉ? ኣነ። እዋ፣ ኣነ ደኣኒ ከናፍረይ ዝርኹስ ሰብ፣ ኣብ ማእኸል ዝኸናፍሩ ዝርኹስ ህዝቢ እንድየ ዝነብር ዘለኹ ኢሉ። It's okay። ካብቲ መሰውኢ ውጤት ገይሩ፣ ሓዊ ገይሩ ከናፍሩ፣ ዋው፣ ቀዲስዎ። ኣሜን። ሎም መዓልቲ ከም ኤርምያስ ኣፍና ቃል ክመሎ እዩ። ኣሜን። ከናፍርና ንወንጌል ዝተቐደሰ ክገብሮ እዩ እግዚኣብሔር። ጥራሕ ኣነ ንበሎ ንጎይታ። ኣነ ክለኣኽ እየ፣ ክምስክር እየ፣ ክዛረብ እየ፣ ኣምላኽ ከዓ ከብቁሎ እዩ። ኣነ ነቶም ዝደሓኑ ክምህር እየ። ኣነ ኣይክእልን እየ ኢለዮ ንጎይታ። ኣነ ኣይክእልን እየ። ምሂረ እኳ ደይክእሎ። ወይ ኣብ ስዑድያ ኮይንካስ ኣገልጋሊ ተረኺቡስ ንዓባ መሃረና፣ ንዓባ ሓንቲ መዓልቲ ኣካፍለና ቃል ትብሎ ዘይብሉ ዓዲ ኢና ነርና እኮ። ኣምላኽሲ ንዘይተማሃረ ሰብ መሃር ብሎ፣ እንታይ ዳ መሰለይ ደቀይ፣ ብጣዕሚ ኣነ ከቢዱኒ ነይሩ። ዋይ፣ ግን እቲ መምህር እኮ እዩ እሱ ባዕሉ። ኣምላኽ መስገን። ጽንሑ እሞ፣ ጽንሑ እሞ፣ ኣበይ እያ ትርከብ እናበልክ እየ ማለት ጀሚር እሞ፣ ጎይታ ከዓ ረዲእኒ። ኣምላኽ ይባረኽ። ሕጂ ጳውሎስ እንታይ ኢሉ መስለኩም? እቲ ነገልግሎቱ መዲቡ እሙን ክኸውን ዘብቅዓኒ ኣምላኸይ ኣመስግኖ ኣለኹ ኢሉ። እሙናት ክንከውን እግዚኣብሔር ብቕዓትና እዩ። እሙናት ተኸይንና ከዓ ንዓና ከዓኒ በረኸት እዩ። ሙሴስ ሓደ ካብቲ ናቱ ኳሊፊኬሽን እንታይ ይመስለኩም? ሙሴ ኣብ ኩላ ቤቱ እሙን ነበረ ኢሉ። ከምዚኣ ጌርካ ስራሕ ኢልዎ፣ ኤግዛክትሊ ከምኣ ገይሩ ውፅዋ። ድሓር ንኩሎም ነቢያት ኣነስ ኢሉ ብምንታይ እየ ዝዛረቦም ኢሉ እግዚኣብሔር? ብኽውል እየ ዝዛረቦም፣ ብሕልሚ ዛረቦም፣ ብራእይ ዛረቦም። ንሙሴ ግን ፊት ንፊት እየ ዝዛረቦ፣ ምኽንያቱ እሱ እሙን እዩ ኢሉ። ስለዚ ገጽ ኣምላኽ ዝርኢ። ኣቲ ምሕዋተይ ገጽካ ርእየና ክንብሎ እንተኾይንና ንእግዚኣብሔር እሙናት ክንከውን ኣለና። ሃሌሉያ፣ ኣሜን። ንጸሊ ዶ ብሓንሳእ ኮይንና? ተደሊኹም ተስኡ፣ ተደሊኹም ኮፍ በሉ፣ ተደሊኹም ተንበርከኹ፣ እስኪ ጸልዩ፣ ጎይታ እሙን ክኸውን ኣብቅዓኒ፣ ከም ጳውሎስ ከም ሙሴ እሙን ክኸውን ኣብቅዓኒ በሉ። እግዚኣብሔር እዩ ዝዛረበና ደሎ፣ ሰብ ኣይኮነን። እግዚኣብሔር እዩ ዝሓተና። ጽባሕ ንጎ ድማ ጸብጻብ ንህብ ኣብ ቅድሚ ኣምላኽ ኢና። ክንምስክር እሙናት ክንከውን፣ ክንምህር እሙናት ክንከውን፣ ክንጽሊ እሙናት ክንከውን እግዚኣብሔር ከዓ ክሸመና እዩ። እስከ ንጸሊ። ጎይታ እሙን ክኸውን ኣብቅዓኒ እግዚኣብሔር። ሃሌሉያ። እስከ ንጸሊ። የሱስ ንኹልካ እስኪ ንበሎ፣ ከም ኢሳያስ ንኹልካ ጎይታ፣ ከናፍረይ ሓዊ ጌርካ ተኩሰን እስኪ በልዎ። ሃሌሉያ። ነገልግሎትካ እሙን ክኸውን ነኹ፣ ምግቢ ክዕድል ተዳልየ ኣለኹ በልዎ። ሃሌሉያ። ኣሕዋተይ፣ ብዙሕ ዘበን ኣይተረፈናን፣ ቁሩብ ዘበን እዩ ተሪፉ ዘሎ። ናብ መወዳእታ ኩሉ ነገር ቀሪቡ። ስለዚ ንጸሎት ንቕሑ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ከዓ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። እስኪ ለስ ቸክ ሎም መዓልቲ ከነፍቅሮ ዝግብኣና፣ ዋጋ ክንከፍለሉ፣ ብዛዕባ ፍቕሪ ኤክስትራ ማይል ክንከይድ ዝግብኣና ሰብ እንድሕር ኣልዩ። ሃሌሉያ። ሃሌሉያ። እሙን ክኸውን እግዚኣብሔር ርድኣኒ። ከም ሙሴ እሙን ክኸውን፣ ከም ጳውሎስ እሙን ክኸውን፣ ምግቢ ክዕድል፣ ንዝጠፍኡ ድማ ክጋደሎም፣ ኪዱ ተጋደልዎም ኢልና። ተጋደልዎም፣ ናብ ቀራናታት መገዲ ኪዱ ተጋደልዎም። ሃሌሉያ። ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። ሃሌሉያ፣ ሃሌሉያ። እግዚኣብሔር ኣቦ፣ ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘናወፀት። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። ኣብዚ ክንውድእ እንዲና ብጸሎት ክንዓጹ፣ ድሕሪኡ ግን መንፈስ ቅዱስ ክትምልኡ ትደልዩ ወይ ብፍሉይ ጸሎት ክጽለየልኩም ትደልዩ ሰባት ንድሕሪት ክትተርፉ ኢኹም። ሕጂ ግን ግዜ ከይወስደልኩም ምእንትቶም ክትከዱ ትደልዩ። ሃሌሉያ፣ ሃሌሉያ። በዚ ጸሎት እዚ ክንዓጹ ኢና። ሃሌሉያ፣ ሃሌሉያ። እግዚኣብሔር ኣምላኽ የመስግነካ ኣለኹ። ጎይታ ቃልካ ህያው እዩ። ንስኻ ኣምላኽ ሓቂ ኢኻ። ንስኻ እግዚኣብሔር ዘይትገብሮ ኣይትዛረብን፣ ዝኣዘዝካዮ ከዓ ክኸውን ኢኻ ትጽበየና እሞ፣ ብስም የሱስ ናይ ምእዛዝ መንፈስ፣ ናይ እሙንነት መንፈስ ኣብ ማእኸልና ይፍሰስ። ጎይታ ነስተዋህበና ሕድሪ እሙናት ክንከውን፣ እግዚኣብሔር ኣብ ንሓድሕድና ሃልሃል ዝብል ፍቕሪ፣ ንሓድሕድና ምግዝዛእ፣ እግዚኣብሔር ኣቦ ንፍቕሪ ዋጋ ክንከፍል፣ ኤክስትራ ማይል ክንከይድ ክትረድኣና እጽሊ ኣለኹ። እግዚኣብሔር ኣቦ ንጥፉኣት ክንመልስ፣ ንዝደሓኑ ከዓ እግዚኣብሔር ክንጓሲ፣ ክትከሉ፣ ክንምህሮም፣ ክንቅልቦም፣ እግዚኣብሔር ክንከናኸኖም፣ ፍቕርና ክንገልጸልካ ከም ነፍቅረካ እግዚኣብሔር ኣባጊዕኻ ብምሕላውን ብምጉሳይን ዕያውትኻ እግዚኣብሔር ኣምላኽ ብምምጋብን ምዃኑ እዩ እሞ መሂርካና። እግዚኣብሔር ነዚ ሕድሪ እዚ ነፍሲ ወከፍና እሙናት ክንከውን ክትረድኣና እጽሊ ኣለኹ። ወኣምላኽ ምውሳኽ ይኹን ኣብ ነፍሲ ወከፍና። ምውሳኽ ይኹን እግዚኣብሔር ካብዛ መዓልቲ እዚኣ ንደሓር። ምውሳኽ ይኹን እግዚኣብሔር ካብቲ ቅድሚ ሕጂ ዘገልገልናካ ንላዕሊ፣ ካብቲ ቅድሚ ሕጂ ዝተኣዘዝናካ ንላዕሊ፣ ካብቲ ቅድሚ ሕጂ ንህዝብኻ ዘገልገልናዮ ንላዕሊ፣ ካብቲ ቅድሚ ሕጂ ዝመስከርናዮ ንላዕሊ እግዚኣብሔር ኣቦ ብሓድሽ ዕጥቂ እግዚኣብሔር ኣምላኸይ ብዝያዳ ዋጋ ምኽፋል ክንከይድ ክትረድኣና እጽሊ ኣለኹ። ስለ ዝነበረና ግዜ የመስግነካ። ቃልካ 100 ካዕበት ኣብ ልብና ይፍረ። ስም የሱስ ኣሜን። ኣሜን። ጎይታ የሱስ።